بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ናይ ሕፅር ዝበለት ፕሮግራም ኣትየ ኣለኹ። ኩልኻትኩም ክትከታተሉ እንዳዓደምኩ፣ ሼር እውን ብክትገብርዎ እውን እንዳኣዘኻኸርኩ ማለት እዩ። ኣርእስተይ ርኢኹም ኣለኹም፣ ብዛዕባ ናይ ኣብ መራሕቲ ክህሉ ዝግብኦ ጠባያት ወይ ድማ ካራክተር ወይ ድማ ኮንዲሽን ዲና ክንብሎ ከዘኻኸር ይደሊ። ምክንያቱ ኣብቲ ዘውረድክዎ ናይ መራሕቲ ዝርርብ ዝነበረ ሕቶን መልሲ፣ ኣብኡ ሓደ ሓደ ኮሜንትታት ርኤ ማለት እዩ። ቅድሚ እቲ ናይ እቲ ቪድዮ ምዝራበይሲ እስከ ብዛዕባ እዚ ክንዛረብ ኣለና። ቁሩብ ትለይክ ተመሊስና ንኩላትና ንጠቃሚ ህዝቢ እዩ። ኩሉ ግዜ ኣነ ዘሕስበኒ መጀመርታ እቲ ህዝቢ ኣብ ቀዳምነት ስለ ዝእትዎ፣ ንሕና እውን ኢና ነቶም መራሕትና ንሰርሖም፣ ባዕልና ስለ ንሰርሖም፣ ባዕልና ናብቲ ዝበፅሕዎ ጉዳያት ስለ ነብፅሖም፣ ንሕና ከመይ ክንሓስብ ኣለና፣ ንሳቶም እውን ከመይ ክሓስቡ ከም ዘለዎም፣ ካብቲ ዝሓለፈ ሽግራትን ተመኩራታትን ጌጋታትን ብዙሕ ዝተገበረ፣ ብሕልፊ ብዚ ናይ ህዝቢ ትግራይ ተገበረ፣ ብጣዕሚ ወሰን ዘይብሉ ግፍዒ ስለ ዝበፅሖ ህዝቢ ትግራይ፣ ብኩሉ ሸነኻት ህይወቱ ንሪኦ ኣለና። እቲ ቀንዲ ክንዛረበሉ እውን ዝግበኣና፣ ሚኪ ራያ እውን ኣውሪደዮ ነይረ እየ፣ ተዛሪብዎ እዩ። ሰሚዕኩምዎ ትኮኑ ተስፋ ይገብር። ንሕና ናይ ዓወታትን ናይ ስዕስዒት ግዜ ኣይኮናን ዘለና። ሓቂ ሓይሽ፣ ወላ እኳ እቲ ናይ ገድሊ መንገዲ ካብ መጀመርታ ትሕዝትኡ ከምኡ ስለ ዝኾነ፣ ካብ መጀመርታ እንዳመፁ በቲ ዓወታቶም ዝገልፅሉ እቲ ስዕስዒትን ጓይላን ስለ ዝኾነ፣ ግን ክበዝሕ ከሎ ድማ ካብቲ ናይቲ ዘሎ ኩነታት፣ ምስቲ ዘሎ ኩነታት ኣወዳዲርካ ድማ፣ ካልእ ሰብ ብካልእ መልክዕ ክሪኦ ስለ ዝኽእል፣ ወላ ኣብቲ ሜዳ ኮይኖም ወላ ኣብ ደገ ኮይና ኩላትና ጥንቃቐ የድልየና እዩ። ምክንያቱ ናይ ጓይላ ግዜ ኣይኮናን ዘለና ሕጂ። ናይ ህዝብና ዝሃልቀሉን ዝጠፍኣሉን ዝሞተሉን ዝእሰረሉን ብዙሕ ነገር ዘጋጥሞ ዘሎ እዩ። ትርእይዎም ኣለኹም ኣብ ኣዲስ ኣበባ መናእሰይ፣ ኖርማል ሰራሕተኛ ዝነበሩ፣ ኣብ ናይ ዩኒቨርሲቲ ሰራሕተኛ ዝነበሩ ወሲዶም ምሩኻት ኢሎም የቕርብዎም ኣለዉ። ነዚኣቶም ክንሓስብ ይግብኣና። ኣብ በዓል ሱዳን ዝግበር ዝኸውን ዘሎ ሽግራት ብዙሕ ኣሎ። ቁፅሪ የብሉን። ብዛዕባ ምንታይ ኢልካ ኢኻ ክትዛረብ? ብዛዕባ 5000 ዝኣክል ኣብ የመን መናእሰይ ኣለውና እዮም ኮፍ ኢሎም። ንዕኦም ስጋብ ሕጂ እውን ድምፂ ዝኾነሎም የለን። ንበዓል TMH ተነጊሮም፣ ንበዓል ካልኦት ተነጊሮም፣ እንድዒ ኣምፀሞ ከይኮኑ ከዓ ከይጋገ ኣይፈልጥን። ግን ድምፂ ንዕኦም ክንኮኖም ዝግብኣና እውን ኣብዚ ሰዓት እዚ ንሕና ብምንም ተኣምር ናይ ደስታ ግዜ ነርእየሉ ኣይኮናን። ምክንያቱ እቶም ፀላእትና ቅድሚ ሕጂ እውን ኢልና ነርና፣ ነዚ ጉዳይ እዚ ብካልእ መልክዕ ገይሮም ኣተርጊሞም የቕርብዎ ኣለዉ። እዚኣ ምክንያቱ ኣብ ታሕጓስ ግዜ እዩ፣ ሓዘን ከዓ ኣብ ሓዘን ግዜ ስለ ዝኾነ፣ እቲ ናህና ካልቸር ወይ ድማ እቲ ናህና ስለ ዘየረዳእናዮም። ኣነ ብጣዕሚ ሚኪ ራያ ተዛረቦ ኣብታ ንእሽተይ ቪድዮ ማለት እዩ ዝሰማዕኽዋ፣ ሓያል ሓያል ዘረባ እዩ ተዛሪቡ። ሓያል ዘረባ እዩ ተዛሪቡ። ኩልኹም ኣቲኹም እንደገና ክትሰምዕዋ እየ ዝላወበኩም ደጋጊምኩም። ንሳቶም፣ ንሕና ተዓዊትና ኢና ክነብል ከለና፣ ንሳቶም ከዓ ሕጂ ርኢኹሞ፣ እዚ ኩሉ መንእሰይ ኦሮሞ ከምዚ ገይሮም ኣኪቦም እንደገና ክወስድዎ ተዘጋጅዮም ዘለዉ። ኦሮሞኡ፣ ኣምሓርኡ፣ ኩሉ ሓዋዊሶም ማለት እዮም። ስለዚስ ንሳቶም ጋና ኣይወድኡን ዘለዉ፣ ጥፍኣትና ኣይወድኡን ዘለዉ። ንሕና ከዓ ኣብ ምንታይ ኣለና ኢልና ክንሓትት ኣለና። ሓደ። ካልኣይ ከዓ፣ እዚ ሚኪ ራያ ተዛረቦ ኣውሪድዮ ዘለኹ፣ ንሕና ብፕሮፓጋንዳ ብጣዕሚ ድንጉያትን ሰነፋትን ስለ ዝኾንና፣ ናይ ቅድሚ ሕጂ ዝነበረ እንድሕር ርኢኹሞሲ፣ ናይ ቅድሚ ሕጂ ዝነበረ ንእሽተይ ከስማዓኩም እሞ ናህቱ። ኣጋጣሚ እውን ኣነ ብስሩ ሽግር እዩ ኢለ ዝኣምነሉ ናይ ፕሮፓጋንዳ ስራሕትና ሽግር ኣለዎ። ዓወት እናመንጀኽና እንኸደሉ ኩነታት ኣሎ። ብጣዕሚ ሓደገኛ። ካብ ደይ ዋን እዩ ዝጅምር። ደይ ዋን ኣይኮነ፣ ቅድሚ 30 ዓመት እዩ ዝጅምር። ህወሓት ኢህኣደግ ፕሮፓጋንዳኦም እኽለ ኣብቆልኩ፣ በቆሎ በዚ ሰራሕኩ፣ በዚ ገበርኩ እንተዘይኮይኑ ትርጉም ዘለዎ ሕውየት ክፈጥር ዝኽእል፣ ናይ ኣተሓሳስባ ለውጢ ክፈጥር ዝኽእል ፕሮፓጋንዳ ኣይሰርሑን። ዓለም እውን ኣይፈልጥን። ሕዚ ዳሕራይ ከርእየኩም እዩ። እንዲያውም ዝኾነ ሬድዮ፣ ኣይ ቲንክ ብሬክስሩ ዝበሃል፣ ቲቪ ወይ ኖ ቢቲ ዝብል ረድዮ ሕዚ ይሰምዕ ነይረ። ብጣዕሚ ዘሕዝን። ህወሓት ጠቕላላ ብስሩ ገዛእ ከም ዝነበረ፣ ኢትዮጵያ እናቐተለ እናሓረደ እናጎመደ ኢትዮጵያ ንዕኡ ክትረብሕ ገይሩ ቀኒዋ ከም ዝነበረ፣ ካብኡ ድማ ካብ ማእኸል ምስ ተደፍአ ስልጣነይ ስኢነ ኢሉ ኣብ ዝባን ኢትዮጵያ ኣብ ዝባን ወታደር ወይ ምክልኻል ጦርነት ከፊቱ ሕዚ እውን ኢትዮጵያ ከጥፍእ ጥራሕ ዘይኮነስ ካልኦት ዓድታት እውን ከጥፍእ ዓይነት ታእሽሙ ተፈጢሩ እዩ። ብጣዕሚ ዘሕዝን መልክዑ እዚ more of ናትና ሽግር ኢለ እየ ዝኣምን። ናይ ኢህኣዴግ ህወሓት ናይ ፖለቲካ ወይ ናይ ፕሮፓጋንዳ ኣሰራርሖም ሽግር እዩ። ፖለቲካኦም ናበይ ይርኢ ነይሩ? ብጣዕሚ secluded ዝኾነ፣ ብጣዕሚ ፀቢብ ዝኾነ፣ ንስልጣን ጥራሕ ዝቀናቀን እምበር ኣጠቓላሊ ፍትሕ ኣቢሉ ዘርኢ ኣይነበረን። ስለዚ ካብ ሰሜን እዝ ጀሚሩ ቅድሚኡ ዋላ ዝነበረ ኩነታት እንታይ ከም ዝተፈጠረ ንዝክር ኢና። ናይ ማይ ካድራ ትዝክሩ ኢኹም። ባዕሎም ቀቲሎምና ቀተልቲ ገይሮምና ኣይኮነ። ሰሜን እዝ ባዕሎም ወሪሮምና ወረርቲ ገይሮምና ኣይኮነ። ተመሳሳሊ ሕዚ እውን ሓሊፉ ሓሊፉ ዝቕፅሉ ነገራት ኣለዉ። I think ኣብዚ ብጣዕሚ ክስራሕ ክኽእል ኣለዎ። ኣብ ዓፋር ቅድሚ ክልተ ሰለስተ መዓልቲ ብመድፍዕ ገይሩ ሰብ ደብዲቡ እዩ እዚ መንግስቲ እዚ። ባዕሉ እዚ መንግስቲ እዩ። ኣነ 1000 ግዜ ህወሓት ይተወልኒ ወይ ሰራዊት ትግራይ ብሚስቴክ ክኸውን ይኽእል እንተዘይኮይኑ ብኢንተንሽን ደረጃ ክኸውን ኢለ ኣይኣምንን እየ። ብዘገሕርዝን መልክዑ ወይ ብዘገርም መልክዑ ንምሳሌ ትዝክሩ እንተኾንኩም ቅድሚ ወርሒ ወይ ቅድሚ ክልተ ሰሙናት ንትግራይ ዝመፃ ረድኤት ዝመፃ መካይን ህወሓት እዩ ኣጥፊእወን ዶ ወቂዕወን ጠጠው ኣቢልወን ክብሉ ዓለም ሒኽ ፈሪምዎ ክሳዕ ዝውድእ መልሲ ኣይሃብና። ብዘሕዝን መልክዑ ስቕታ ማለት ወንጀለኛ ኢኻ ማለት እዩ። ኣድሚት ገይርካ ኣለኻ ማለት እዩ። ቅቡል ገይርካ ኣለኻ ማለት እዩ። ሕዚ እውን እንተኾነ ሰለስተ ኣርባዕተ መዓልቲ ህፃውንቲ ልዕሊ 100 ተቐቲለን ገለ እናተባሃለ ቀንዩ እዩ ትዝክሩ እንተኾንኩም። ኢማጂን ዩኒሴፍ ለማዓንቲ መግለፂ ውፅእ ኣይኮነ ብሰንኪ ህወሓት ዝኸፈቶ ጦርነት ሓደጋ ይበፅሕ ኣሎ ኢሉ ኣይና ህወሓት ዝገይርዎም ኣይበለን፣ ግን ሊትራሊ ከምኡ ማለት እዩ። እቲ ሽግር ናትና እዩ ኢለ እየ ዝኣምን። ቀዲምና ክንዛረብ እናተገበአና ድማ ንዓና ዝምልከት እናሃለወ ብዘሕዝን መልክዑ ናትና መራሕቲ እናመፁ ብዛዕባ ዓወት 10 ግዜ እናደገምካ እንታይ እዩ ክገብረልና? ተልሚ ዓወት ክነመዝግብ ኢኻ ክትሰርሕ ዘለካ፣ ጉድኣት ከይበፅሕ ኢኻ ሚኒማይዝ ትገብር ዘለካ እምበር 20 ግዜ ዶክመንተሪ እናተሰርሐ እሞ ድማ ብዘይ ግዜኡ ብጣዕሚ እዩ ዘሕዝን። ስለዚ እቲ ፕሮፓጋንዳ ኣቱም ኣብ ደገ ዘለኹም ናይ መንግስቲ ወኪል ዲፕሎማታት እውን ስራሕኩም ስርሑ። ኣብ ዓፋር ሰለስተ ኣርባዕተ መዓልቲ ኣብ መላእ ዓለም ልዕሊ 100 ህፃውንቲ ብናይ ወያነ ተቐቲሎም እናተባሃለ ስቕ ጌጋ እዩ። ዩኒሴፍ መግለፂ ክሳዕ ዘውፅእ እሞ ድማ እቲ ዘሕዝን ነገር መልሲ መልሲ ሃቡ እናተባሃለ ልዕሊ 200 መኪና ባዕሎም ጠጠው ኣቢሎም እናፈለጥና ልዕሊ 100 ኪሎ ሜትር ርሒቑ እናሃለወ ሰራዊት ትግራይ ጁንታ እዩ ከምዚ ገይርዎ እናተባሃለ ስቕ እንተኢልካ then you are criminal ማለት እዩ። እዚ ብህይወት ደቅና ብህይወት ሰራዊትና ኢና ንፃወት ዘለና። ኣብ ዓፋር ልዕሊ 100 ደቂ ኣንስትዮን ህፃናትን ተቐቲሉ ተባሂሉ እንተተዘሪቡ then ዓፋሮታት ወይ ድማ እቲ ቦታኻ ዘየሎ ብምሉእ ኣንፃርካ እዩ ክስለፍ ማለት እዩ። ዓለም እውን ከውግዘካ እዩ። እሞ ድማ ዘይባህርና ዘይንገብሮ እቲ ፖለቲካና ኣካይዱ ክቕየር ክኽእል ኣለዎ። ስኮፑ ክቕየር ክኽእል ኣለዎ። ንብለፅ ኣለና ኢና ወዮ ደኣ ፓብሊክ ዲፕሎማሲ ስለ ዘሎ ትግራዋይ ሓያል ስለ ዝኾነ ድምፁ ስለ ዘስምዐ ደኣ እምበር ብዲፕሎማሲ ደረጃ ወይ ድማ ብፕሮፓጋንዳ ደረጃ ናይ ህወሓት ውድቀት ናይ ኢህኣደግ ውድቀት ይትረፍዶ ዘይተፈጠረ ፈጢሮም ክዛረቡ ኣይኮነን ዝሰርሕዎ ከረድኡ ዘይኽእሉ ዱዳታት ምዃኖም እዮም ዝፅሕና ባይዘወ ብዘሕዝን መልክዑ ዓለም ብከምኡ ዘይርእየና ውሱ ሕዚ ስለ ዝሞትና ሓዚልና ኢኹም። ኣብ ሕድሕድ ዓዲ ሕድሕድ ከባቢ ክዱ፣ መላእ ኣፍሪካ ክዱ፣ 5 ፐርሰንት ኮይንኩም ገዘእቲ፣ መጥመጥቲ፣ ቀተልቲ፣ ኣሰርቲ፣ ዓመፅቲ ኢሉ እዩ ፖርትሬት ዝገብረና። ዝገርም ሩዋንዳ ከይተረፈ ኣለዉ መዓት ንረኽቦም፣ ሶማሌ ከይተረፈ ናብ ሶማሌ ዝመፃኹም ንመቃድሾ ንዓና ክተጥፍኡ ተጋሩ እዩ ዝብለና ኣይኮን። ብጣዕሚ ብዘሕዝን መልክዑ ንዚ ሰት ክንገብር ንኽእል ኢና ኣብ ሚድያታት እናቐረብና። ኣቐዲምካ ኢኻ ደብዳቤ ትፅሕፍ ኣይኮን። መጋዝን ናይ 30,000 ሰብ ቀለብ ዘለዎ ሓኾትኾት ኣቢሉ ኣቃፂልዎ እናሃለወ ሽዑ ኢኻ መግለፂ ተውፅእ። ኣብ መሬት ዓፋር መንግስቲ ኢትዮጵያ ከምዚ ገይሩ ኣጥፊእዎ ኢኻ ትብል። ፋክቱ እሱ እናሃለወ ልጉም ኢልካ ከም ዱዳ እናወፃእኻ ከም ዝቆረፅናዮም ከም ዝሰበርና እዚ ንዓኻ እዩ ዘገልግለካ። That does not matter ንኣሜሪካ። That doesn't change anything ንኣውሮፓ። ንኣውሮፓ ዝቕይር እቲ ግብረ እከይ ፀላኢኻ ምቅላዕ እዩ። እዚ ዘይሰርሕ መንግስቲ እንተሊኻ ስራሕኻ እንታይ ምዃኑ ይትፈልጥን ማለት እዩ። እዚ ዘይሰርሕ ዲፕሎማት እንተሊኻ ስራሕኻ እንታይ ምዃኑ ይትፈልጥን። ብጣዕሚ ብዘሕዝን መልክዑ መልሲ ተዋሂብሎም መዓልቲ ኣይኮነ። ኣብ ዝሓለፈ ከምኡ ንሶም ምስ ወንጀሉና ሰሙን ሙሉእ ምስ ሓየኽዎ እተን መካይን ጠጠው ዘበለን መንግስቲ ኢትዮጵያ ኢሉ መልሲ ሂቡ ትግራይ። Can you imagine? ናባና ዝመፃ መካይን ጠጠው ኢሉ ኢልካ ክንዲ ምብኻይ ክንዲ ምጥራዕ ዓለም ክፈልጦ ክንዲ ምግባር። ኦፍኮርስ ተወደእቲ ስለ ዝኾንና፣ መወቲ ስለ ዝኾንና እዩ ኣብ ዓለም ኣብ ጎንና ተሰሊፉ ዘሎ እምበር፣ ብዲፕሎማሲ እውን ንሕና ጎበዛት ስለ ዝኾንና ጥራሕ ኣይኮነን። ባይ እዚ ጌጋ እዩ። ብዚ ጥራሕ ንኸይድ ተኾይንና ሕዚ ከምኡ ክኸደ ይኽእል። ካብ ትግራይ ኣውፂናዮ ስለ ዝኾንና እቲ ኲናት እዚ ናይ ዲፕሎማሲን ናይ ፕሮፓጋንዳን ሓይሊ እዩ። ሕዚ ሓቁ ክትዛረብ ክትኽእል ኣለካ። ንምሳሌ ላሊበላ ያው ጌቾ ክልተ ድዮም ሰለስተ ነጥቢ፣ ጌቾ እውን እንተኾነ ካልእ እዮም ዘትኩሩ ኣይኮኑን እምበር ኣብ ዓፋር ከም ዝተገይሩ እዚ ገይሮምልኩም ኢሎም ዶ ይፈልጡ? ይፈልጡ። ኣይና ክልተ ላይን ድያ ገለ ሕዚ ፅሒፉ ኣይኮነን። ላሊበላ ኣብ ፅቡቕ ሃንዲ እዩ ዘሎ። ስለዚ መግለፂ ዋላ ተውፅአሉ፣ ንምንታይ ኢኻ ዘይተውፅእ? ህዝቢ ኣምሓራ ብዝደለዮ ክመሓደር፣ ብድልየቱ ክነብር፣ ብሰላም ክነብር፣ ሕግን ደንብን ተኸቢሩ፣ ዝዘረፍናዮ ሹቕ የለ፣ ዝዘረፍናዮ ገለ የለን ኢልካ ንዓለም ትዛረብ። ን360 24 ሰዓት እዚኦም ዝሰርሑ ኣለዉ ኣይኮነን። ዋላ እቲ ወልድያ ዘሎ እኳ ተረኣየካ፣ እቶም ካሊእ ዘሎ ኣምሓራይ ንክዘምት ግን ይገብርዎ ኣለዉ። ንዚ ኣፉ ክተትሕዝ ክትኽእል ኣለካ እዩ። ሓደ ንዓለም፣ ካልኣይ ንኢትዮጵያ። ስለዚ ኣብዚ ክልተ ነገር እዚ ክስራሕ ክኽእል ኣለዎ። ናትና ፕሮፓጋንዳ ሚድያታትና የለ ገለ የለ ብሙሉእ እናሓየኻ ዝውዕላ ናይ ባዕለን ዓወት ንባዕለን እናተዛረባ ከምዚ እንታይ እሞ እዩ። እዚ ዓርሰ ዕግበት ማለት እኮ ብዘሕዝን መልክዑ ኣይ ቲንክ ጌጋ እዩ ዝብል እምነት ኣለኒ። ህዝቢ ትግራይ ሞይቱ እዩ። ህዝቢ ትግራይ ተበዲሉ እዩ። ምንም ፕሮፓጋንዳ የድልዮን፣ ምንም ዜና የድልዮን። ባዕሉ ዝሰርሖ ኣሎ ኣይኮነን። ፕሮፓጋንዳ ዘድልዮ ፀለእትኻ ኣፎም ንክሕዙ፣ ዓለም ሓቂ ንክፈልጥ፣ ትግራይ ካብ ጫፍ ናብ ጫፍ ከም ዝተደብደበት፣ ትግራይ 8 ሚልዮን ህዝባ ዝበልዖ ዝሰትዮ ከም ዘየለ፣ ትግራይ ትሕከመሉ ነገር ከም ዘየለ፣ መብራህቲ ዝበሃል ዘየለ፣ ናብ ዘመን እኒ እኒ ተቐይራ እያ። ብዛዕባ ዝዛረብ ሰብ ኣሎ ዶ ዓለም? የለን። ንሕና እውን ለሚድናዮ። ብስሩ እውን ብኡ ከይንተርፍ እውን የሕዝን እዩ ብጣዕሚ። የፍርሕ እዩ። ስልኪ የለ፣ መብራህቲ የለ፣ ሕክምና የለ፣ ምግቢ የለ፣ እንታይ ማለት እዩ? ስለዚ እዚኦም ዝስራሕ ዘሎ ናይ ፕሮፓጋንዳ ስራሕ፣ ዝስራሕ ዘሎ ናይ ዲፕሎማሲ ስራሕ ኣነ ብጣዕሚ ዝደኸመ መሲሉ እዩ ዝረኣየኒ። ድማ ዋጋ የኽፍለና ኢለ እየ ዝኣምን። ናይ ወልድያ እውን ተመሳሳሊ ሎማዓንቲ ባዕሉ ደርቢ ደርጊ ካን ኢማጅን ስታድዮም ደብዲቡ፣ ምክንያቱ ምስ ህዝቢ ከጋጨና ስለ ዝደሊ። ቀዲምካ እዩ ክዝረብ ዘለዎ ኣይኮነን። ወዮ ሓቁ እናሃለወ ሓቂ ዘይኮነ ገሊጥካ ይዝረብ ብዲፕሎማሲ ኣይኮነን። ብጌጋ እኳ ተወቃዕካ ትክሕድ ኣይኮነን። ኣብዚ ዓዲ ሰብ ቀቲልካ ክሓድ እዮም ዝብሉኻ። መኪና ብድሕሪት መፂኻ ንካሊእ ወቂዕካዮ ኣነ ኣይኮንኩን ጠጠው ኢሉ ኢኻ ትብል ዘለካ እዮም ዝብሉኻ። ሎየራት እዮም ዝነግሩኻ ኣይኮነን። ድኹማት ኢና፣ መራሕትና ድኹማት እዮም። ተበሊዕና ድማ ኢና። ኣዘ ሪዛልት ኢህኣዴግ ብስሩ ድኹም እዩ፣ ይፍለጥ እዩ ይኮን። በዚ መፀ፣ በዚ ቡቅልቲ፣ በዚ ኤክስቴንሽን ገለ ዝበሃል ዓለም ዘይፈልጦ ቃል ኣምፂኡ ብኡ የደናግር ነይሩ እምበር ምንም ዝሰርሖ እኳ። ደርጊ ዝገበረና ታሪክ ኣይተዛረብና። ምኒልክ ዝጨፍጨፎ ህዝቢ ትግራይ ሓደ ብርእሲ ሰለስተ መላእ ትግራይ ተጨፍጪፉ ከም ዝኾነ ይዛረብ። እቶም ኦሮሞ እኳ ይሕሹ፣ ጉድኣቶም ንፈልጥ ኣለና ኣይኮነን። ጡቦም ተቆሪፁ ከምዚ ኮይኖም ንብል ኣለና ኣይኮነን። ትግራዋይ ብምኒልክ ከምዚ ኮይኑ ኢሉ ዝዛረብ ሰብ ዘሎ ናትና ርሙስነት እዩ። ንሕና ዝፀሓፉልና ነንብብ፣ ዝፀሓፉና ንሓይኽ። ኦርቶዶክስ ሕግና ብናቶም ትኸይድ። ጎጃም ጎንደር ታሪክና ምጥምጥ ኣቢሉ ወሲዱ ምስኡ እናተኸተልና ነራግብ። ኧረ ብጣዕሚ ዘሕዝን። ስለዚ ንባዕልና ክንምክት ክንኽእል ኣለና። ብወታደራዊ ዓወት ጥራሕ ኣይኮነን ህልውናን ድሕነትን ህዝቢ ትግራይ ዝረጋገፅ። ወታደራዊ ቃልሲ ነቲ ፖለቲካዊ ሕቶኻ ወይ ነቲ ዋና ናይ ድሕንነት ሕቶኻ መመለሲ ጥራሕ እዩ። ውሑስ ክገብሮ ዝኽእል ፖለቲካ ከይድኻ እዩ። ፕሮፓጋንዳ እዩ ዓለም ዝዝውሮ ኣይኮነን። ብፕሮፓጋንዳ እዩ ኢህኣዴግ ወዲቑ፣ ብፕሮፓጋንዳ እዩ ህወሓት ወዲቑ፣ ብፕሮፓጋንዳ እያ ኢትዮጵያ ፈሪሳ፣ ብፕሮፓጋንዳ እዩ ህዝቢ ትግራይ 8 ሚልዮን ህዝቢ ተጨፍጪፉ። እዚ እንድሕር ኣይደንቲፋይ ዘይገበርና ሕዚ እውን ግዜ ምስ ረኸቡ ክምለሱ እዮም። ስለዚ ሰት ሪከርድ ስትሬት ክኸውን ክኽእል ኣለዎ። ፎከስ ናይ ትግራይ ሚድያታት ፎከስ ክገብራ ዘለዎን ናይ ፀላኢ ግብረ እከይነት ኣብ ትግራይ ዝበፀ ወፅዓ ፕሮጀክት ኣብ ምግበር እምበር ዓወትና ስሙ ይፅንሐልና ክንዛረበሉ ክንፅሕፈሉ ኢና ኣይኮነን። ሞትና ንቐድም፣ በደልና ንቐድም እዩ ናተይ። ያ ሰሚዕኹሞ ዶ? ምናልባት ሓደ ኣይ ቲንክ መንግስቲ ብጣዕሚ እየ ዘመስግነካ ሚኪ ራያ። ሚኪ ራያ ኣቲኹም ዝከታተሎ ሰብ እንድሕር ሪኢኹም ብዙሕ ግዜ ኣብቲ ዘይርብሕ ፖለቲካ ዘይኮነ ኣብቲ ፀገማት ዘለዎ ሜድያታት ኣትዮም ተትሪእዎም ብክንደይ ሽሓት እዮም ዝእከቡ። ኣብ ናይ በዓል ሚኪ ራያ ተመክሮ ዘለዎም፣ ፅቡቕ ኣተሓሳስባ ዘለዎም፣ ንሃገርን ንህዝብን ዝሓስቡ ሰባት ግን ብጣዕሚ ውሑዳት እዮም ዝከታተልዎ። ስለዚ ዓበይቲ ነጥብታት እዩ ኣልዒሉ ሚኪ ራያ። ብጣዕሚ ብሱል ዝኾነ ኣተሓሳስባ እዩ። ንሱ ንባዕሉ እውን ኣብቲ ተጋዳላይ ስለ ዝኾነ፣ ተጋዳላይ እዩ ሚኪ ራያ፣ ትፈልጥዎ ኢኹም። ናይ መለስ ባዲጋርድ ዝነበረ እዩ። ተመክሮ ኣለዎ፣ ይፈልጥ እዩ። ግን ሓደ ካብቲ ዝጠቐሶ፣ ኣጸቢቑ ዝጠቐሶ፣ ሕጂ ኣነ ወላ እቲ ዝተዓዘብክዎ ዝዕዘቦ ዘለኹ እውን ሕጂ ኣብቲ ህዝቢ ማለት እዩ፣ ኣብቲ ህዝቢ ራእያ መራሕትና ክበሃል ከሎሲ ከምዚ ኣብ ኩሉ መራሕትና ክበሃል ከሎስ መራሕቲ ሃይማኖት ይኹኑ፣ መራሕቲ ናይ ገዛውትና ይኹኑ፣ መራሕቲ ናይ ስራሕ ይኹኑ፣ መራሕቲ ናይ ሃገር ይኹኑ፣ መራሒ ክበሃል እንከሎ ኣይቅደስን እዩ። ክቅደስ የብሉን ማንም መራሒ። ኣነ ዝቕድሶም ፈጣርን እቶም ኣንብያታት ከኣኒ ደይጋገዩ ተባሃሉ፣ ንሳቶም ጥራይ እዮም ቅዱሳንን እቶም ክትሓልፎም ዘይግብኦም ኣለዉ ተወሰኑ ተዘይኮይኖም ካልእ ኩሉ ቅዱስ ኣይኮነን። ፐርፌክት የለን፣ ፍጹም የለን። ስለዚ ኣብ ፐርፌክት ዘይኮነ ድማ ማንም ሰብ መሰል ኣለዎ ክነቕፎ፣ ክዛረብ፣ ብዛዕባኡ ክሓትት መሰል እዩ። ዝኾነ ሕቶ፣ ሕቶ እንታይ ይብሉ መስለኩም ኣብዚ ዓዲ? ሕቶ ትኽክለ፣ ጌጋ ሕቶ የለን፣ ጌጋ መልሲ ግን ኣሎ እዮም ዝብሉ። ማንም ሰብ ክሓትት፣ ሕቶ ናይ ፍርቂ መንገዲ ናይ ፍልጠት እዩ። ትሓትት ከለኻ ከመይ ተሓታትታ ኣሎ እንድዩ፣ ግን ክሓትት መሰል ኣለዎ ሰብ። ንኣብነት ሕጂ ኣብቲ ናይ ደብረጽዮን ዘውረድኩልኩም፣ ኣብቲ ዝሓተቶ ሕቶ ናይ ባይቶና ዝሓተትዎ ይኹን ናይቶም ነጥቢ ነጥቢ ከምፅኦ ኢና፣ ካልኦት ኣለዉ ብዛዕባኡ ተንቲኖም ክዛረብሉ ዝኽእሉ፣ እንሻኣላ ክንገብሮ ኢና። እዚ ብሕፅር ዝበለ ብሓፈሽኡ ናይቶም መራሕቲ እየ ክዛረብ ደልየ ሕጂ እምበረይ። ብዛዕባ ኤርትራውያን ናይ መንነት ተሓተተ፣ ገጭ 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 ኢሉ እዩ ተዛሪቡ ደብረጽዮን። ደብረጽዮን መራሒ ይኹን ደኣ እምበረይ ማንም ሰብ ከም ፍጹም ገይሩ ከቕምጦ ኣይግባእን እዩ። መራሒና እዩ፣ ነኽብሮ ኢና። ብመሪሕነቱ ኣብ ሰዓት እዚ ዘሎ ድማ ምስቲ ኩነታት ዝኸይድ ወላ እኳ መልሲ ተመለሰ፣ ግን ኣብ መራሒ ክህሉ ዝግብኦም ጠባያት ከዓ ብዙሕ ነገር ኣሎ። መራሒ ብጣዕሚ ኣገዳሲ እዩ። ብመራሕትና ሕጂ ህዝቢ ዝውስኖ ኢሉ ተዛሪቡ። ብዛዕባ ናይ ዓባይ ትግራይ ወይ ትግራይ ሃገር ክትከውንሲ ህዝቢ እዩ ስብ። ህዝቢ ዶ ቀደም ወሲንኩሞ ኢኹም? 17 ዓመት ተቓሊሱ ንሓርነት ትግራይ ኢሉ ወፂኡ። ህዝቢ ድዩ ወሲኑ ምስ ኢትዮጵያ ክኸውን? ህዝቢ ድዩ ወሲኑ? ህዝቢ ክውስን እንተዝኸውን ደኣ እንድሕር ርኢኹሞ ደኣ ብምልአን ኩለን ኢትዮጵያን፣ ኤርትራን፣ ትግራየን ኩሉ ሓቢሩ በቃ ምንም እንታይ ሽሙ ዘይብሉ እንዳኸደ ከም ድላዩ ከምዚ ናይ ኤውሮፓ ዩኒየን ኮይኑ ሰላም ኮይኑ ቢዝነስ ክገብር ብሓደ ክነብር ይጸልእ ድዩ ደኣ ኣህዛባት ደኣ? ብምሉእ ኣህዛብ እኮ ከምኡ ዝጸልእ ሰብ የለን። የለን እኳ እዩ። ባዕልኹም ኣብቲ ናብቲ ንእቲኹም ወዳኢኹም እምበር ከም ህዝቢ እቲ ኣብቲ መሪሕነት ክኸውን ዝደሊ ከማነይ ብጣዕሚ ውሕድ ሰብ እዩ። ንመሪሕነት ዝቃለስ ወይ ድማ ንስልጣን ዝቃለስ፣ ንጠቕሚ ዝቃለስ እንድሕር ርኢናዮ ሲ እቶም ኣብ ስልጣን በፂሖም ናይ ባዕላቶም ካድረታት እዮም ስልጣን ዘባላሽዉ፣ ነገራት ዘባላሽዉ። ምክንያቱ እቶም ኣብ ላዕሊ ኮይኖም ንዕኦም ዝድግፉ ካድረታት ምስ ኣቐመጡ ንሳቶም ጌጋታት ክገብሩ ይጅምሩ ማለት እዮም። ስለዚ እንታይ እዩ እቲ ኣብ ሓደ ሕብረተሰብ ሲ እንታይ ሽሙ ስለ ዘየለ ከምዚ ኢንስቲቱት ዝበሃላ ኣብ ሓደ ሕብረተሰብ ንኩሉ ዝሕልዋ ነፃ ዝኾና ምስቲ ፖለቲካ እቲ ዘይኮና፣ ምስቲ ፖለቲካ ዘይኮና ነፃ ኦርጋኒዜሽን ተፈጢረን ንመራሕቲ ዝሕልዋ፣ ነቲ ጌጋ ዝኸይድ ዘሎ ኣብቲ ሕብረተሰብ ዝሕልዋ። መን ኢኻ እስኻ ኣብዚ? ኪድ እንደ ውፃእ። መን ዶ ለሚኑካ እዩ ኣብዚ ኮፍ ክትብል? ኪድ ካልእ ስራሕ ግበር ድሓን። እዘን ኦርጋኒዜሽን እዚአን ክፍጠራ ከለዋ ኣብ ሓደ ሕብረተሰብ ንሳተን ንኩሉ ሰብ ኣለይቲ፣ ነቲ ቀንዲ ነቲ ሕብረተሰብ ኣለይቲ ኮና ማለት ኢሮጳ ኣምፅኦሞ ዘለዉ ኣብ ዓል ኣሜሪካ ዘሎ ሕግታት እዚ ሲ ዘይኸውን ነገር ኣይኮነን። እሳቶም እውን ድሕሪ ክንደይ ፀገምን ድሕሪ ክንደይ ሽግር እዮም እዚ ሰብ መስሪቶሞ ኣብ ሓደ ሕብረተሰብ። ክንገብሮ ኢና ኢልና ንሕና እውን እንድሕር ኣብ ምስምማዕ በፂሑ ሓደ ሕብረተሰብ ዘይከውን ነገር የለን ኢለ እየ ዝኣምን ኣነ። ኣትሊስት ብቁሩብ ክትጅምሮ ትኽእል ኢኻ። እዚ ትውልዲ እንዳመፀ እንዳመፀ ከዓ ክቕይሮ። ናህና ሕብረተሰባት ኩሉ ብምሉኡ ጦርነት ዘሰጋግር እምበረይ ሰላም ዘሰጋግር ኣይነበረን ስጋብ ሕጂ። ክፍኣት ዘሰጋግር እምበረይ ጥዑይ ዘሰጋግር ኣይተራእየን። ሕጂ ግን ምናልባት መጠረሽታ ሕውስ ውስ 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 ኢሉ ሲ መጠረሽትኡ መፍትሒ ንኩሉ ሰብ ተመፀ ተስፋ ንገብር ማለት እዩ። ወይ ግብ ወይ ክብ እያ ዘላ ሕጂ ብሰዓት እዚ ሓዲኡ ክኸውን እዩ። ምክንያቱ ትሪእዎ ኣለኹም ዓለም እውን ከመይ ከም ዝኸውን ዝቆላለው ዘሎ ብምሉኡ ምናልባት እቲ ዓለም እውን ጨረሻ ክትድምደም ትኸውን ትኽእል እያ። ኣይፍለጥን እዩ። ቀሪቡ እዩ፣ ብዙሕ ርሑቕ ኣይኮነን። ኩላህና ንሪኦ ዘለና ግን ወዲ ሰብ ሓላፍነቱ ስጋብ ዘሎ ክሰራሕ ስለ ዘለዎ ዳ እምበር ነዚ ዓለምና ሕጂ ዝግበር ዘሎ ግፍዕታትን ብዙሕ ፀገማትን፣ ብዙሕ ንክትነብረሉ ዘብህገካን ዘምንየካን ሰዓትን ኣይኮነን። ከምኡ ይኮናን ዘለና። ብውሕድን ብዓብን ብሰፊሕን ክንሪኦ ከለና ብጣዕሚ ብጣዕሚ ዝሕዝን ኩነታት እዩ ዓለም ዝነብር ዘሎ ብሙሉእ ዓለም። ምክንያቱ እቲ ምንታይ፣ ናብ ምንታይ ኣምልኾት ከም ዝኸይድ ዘሎ ናብቲ ናይ ሰይጣናዊ ኣተሓሳስባ ኣምልኾት ስለ ዝኸይድ ዘሎ እዩ። ዝኾነ ኮይኑ እቶም መራሕቲ ሲ ንሳቶም ደይኮኑን ወሲኖም ህዝቢ ትግራይ ሃገር ንኸይትኸውን ኣብቲ ሰዓት ንሱ ናብ ኢትዮጵያ ዘፀግዑና። ስለዚ ህዝቢ ዝመረፅ ተዝኸውን ኣብቲ ሰዓት ንሱ ምስ ኢትዮጵያ ኣይምመረፀን ነይሩ። ደሓን ኮይኑ ዶ 27 ዓመት ከዓኒ ምስ ኢትዮጵያ ተቐሚጡ ምንም ብዝበደሎ ዘይብሉ ኣብ ፖለቲካ ዘይነበረ እንኳን ዶ እቲ ኖርማል ትግራዋይ ሲ እቲ ተጋዳላይ ዝነበረ ንባዕሉ ኸማነይ ክንደይ ተጋዳላይ ካብኡ ወፂኡ ሰዲዶሞ የቕንየልና ተጋደልካዮ 17 ዓመት የቕንየልና ከይበልዎ ናይ ጥሮታ ከይገበርሉ ብዙሕ ነገር ከይሃብዎ ኸማነይ ንዑ ገዲፎም ንኻልኦት ሰባት እዮም ሓደሽቲ ወታደራት፣ ሓደሽቲ መራሕቲ ወታደራት፣ ሓደሽቲ ሓለፍቲ፣ ሓደሽቲ ጀነራላት ፈጢሮም። ስለዚ ምስኪናይ እቲ ናይ ብሓቂ ዝግብርን ዝሰርሕን ብዙሕ ግዜ ይብደል እዩ። ሕጂ ከዓ ንዑ ከይመፅእ እንደገና ከይድገም ንሕና ብኸመይ ንቕሓት ክህልወና ኣለዎ? እዚ መራሒና እንድዩ ብዛዕባ መራሒና ትዛረቡ። እዚኦም ካድረታት ኣለዉ እንዳደወሉን፣ ዝግድቡኻ ከይትዛረብ ከይተብል። ኖ፣ ከምኡ ክኸውን የብሉን። ምዝራብ ክኽልከል የብሉን። ብኸመይ መልክዕ ጌርካ ትዛረብ ጽቡቕ ይሰማማዓኒ እዩ። እንታይ ዓይነት መልክዕ ገይረ ከዛረባይ ከብፅሕ ይደሊ ኣነ? ብፀርፊ ድየ፣ ብንዕቐት ድየ፣ ብውርደት ድየ፣ ወላሲ በቲ ትኽክለኛ መንገዲ ረብሓ ዘምፅእ ንህዝብና ንዓድና ንዕኦም ከይተረፈ ወላ ነቶም ሰብ ስልጣን። እቶም ሰብ ስልጣን እኮ ህዝቢ ተሐጒሶሞ እኮ ሰብ ምንም ኣይምበሎምን ነይሮም፣ ወላ ንነዊሕ እዋን እውን ምገዝኡ ነይሮም። ስለዚ ነቲ ህዝቢ ዘየርብሕዎ ግን ውዒሎም ሓዲሮም እንደገና ኣብቲ ነበርናዮ ክእትውና ስለ ዝኾኑ ሕጂ ኸ እንታይ እዮም ዝብሉ ዘለዉ እቶም መራሕቲ? እቲ ቃልሲ ናይ ህዝቢ ቃልሲ ኮይኑ ስጋብ ሕጂ ከምዚ ተር ከም ዓተር ገይሮም ስጋብ ሕጂ ኣይረድእዎን ዘለዉ። እዚ ሕጂ ዝበሎ ድማ እቲ ፕሮፓጋንዳ ዝገብሩልና ዘለዉ ጸላእቲ ረእይዎ። ጌታቸው ረዳ ሎማዓንቲ ተዛሪቡ ድሮ ጽሑፍ ኣውሪዶም ንሳቶም እንታይ ኢሎም ጽሒፎም? በቃ ርኢኹሞ እዚ ጋዜጠኛ እዚ፣ ትኽክል ከም ዘይተዛረበ ተዋሪዱ ጌታቸው ረዳ ገለመለ ገለመለ ኢሎም ንሳቶም ድሮ ጽሑፍ ኣውሪዶም። እቶም ጸላእቲ ኣብ ናቶም ጸላእቲ ኣቲኹም ረኣይዎ፣ ትስንብዱ ኢኹም። ብሕልፊ እቲ ናይ ጌታቸው ረዳ ዘይሰምዖ በቲ ትኽክል መንገዲ ዘይሰምዖ ናቶም ተሰሚዑ ይኣምን እዩ። በቃ እንታይ ኮን ተዛሪቡ ኢልካ ዘሰንብድ እዩ። ስለዚ ንሳቶም ብጣዕሚ ብፍጥነት እንዳሰርሑ እንዳሃለዉ ንዕና ድማ ንዓና ብፕሮፓጋንዳ ትግራዋይ ዝበሃል ካብ ምድረ ገጽ ክድምሰስ ኣለዎ ኢሎም ዝእመኑ ኣነ ጎረቤተይ ሶማል ኣላትኒ ክነግረኩም። ንሳ ከይተረፈስ ወያነ ኢላትኒ። መጀመርታ ኤርትራዊት እዩ ዝመስላ ነይሩ፣ ወላ እንታይ ኣይፈልጥን። ኣብዚ ናይ ጦርነት ናይ ትግራይ ምስ በልክዋ ምስ ኣዕለልክዋስ፣ ካብ ምንታይ ዲኺ ኢላትኒ፣ ካብ ትግራይ እንደ ኢለያሲ። ድሕሪኡ ዋ፣ ካብ ናይ መለስ ዜናዊ ዓዲ እወ፣ በቃ ወያነ ገለ መለክትዎ። ኣበይ ርኪብልኩም ደኣ ሶማል ንዓኻትኩም ደኣ እሞኒ? ሶማል፣ እሳ ሶማል ናይ መቐድሾ እያ። ሶማል ናይ ኢትዮጵያ ከማን ኣይኮነት። ሕጂ እቲ ፕሮፓጋንዳ ስጋብ መን በፂሑ ከም ዘሎ፣ ምክንያቱ በቲ ዝነበረ ፖለቲካ ናይ ቅድሚ ሕጂ፣ በቲ ናይ ኣልሸባብ ዝነበረ፣ በቲ ካልእ ዝነበረ ብዙሕ ጸለመ ተገይሩሉ እዩ፣ ዝኾነን ዘይኮነን ተዘሪቡሉ እዩ። ስለዚ ንሕና ኣብ ታርጌት ኣቲና ኢና። ከም ውልቀ ሰባት ንባዕልና ኣብ ፖለቲካ ዘየለና፣ ኣብ ምንም ዘየለና፣ ማንም ሰብ ረኺቡና፣ ብኢትዮጵያውያን ትኾኑ ናይ ወያነ፣ ካድረ እዮም ይብሉና፣ እንታይ ሽሙ እዚ ሰለይቲ እዮም ይብሉና፣ ገለ ይብሉና። ተምሃሮ ኣብ ዩኒቨርሲቲ ዝኣተዉ ምንም ፖለቲካ ኣክቲቪስት ዘይኮኑ፣ ሰለይቲ ናይ ወያነ ይብሉን። ንምንታይ ተጋሩ ጥራይ ብምዃኖም? ዋ፣ እኳ ተጠቒሙ፣ እቲ ትግራዋይ እኳ ኩሉ ተጠቒሙ ተዝኸውንስ ደሓን ኩሉ ተጠቒሙ ምተባህለ ነይሩ። ኣብቲ የለ፣ ኣብቲ የለ። እንታይ ዝገበረ ትግራዋይ እዩ ብትግራውነቱ ብከምዚ ዓይነት ብመሪሕነት ምኽንያት ኣብዚ ደረጃ እዚ በፂሑ ዘሎ? ብመሪሕነት ደረጃ እዩ። ምኽንያቱ፣ ኣብይ ኣሕመድ ዘምፅኦ ባዕሉ ኢህኣደግ ዘምፅኦ እዩ። መሪፁ እንታይ እዩ፣ እንታዋይ እዚ መራሒ እዚ? እንታይ ክገብር ፅባሕ ንግሆ ኢሎም ኣምፂኦ እተዘርእዎ ነይሮም። ባዕላቶም መፂኡ ንትግራይ ትግርኛ ተዛሪቡ ዝኩሉ ኣይመንጨብጨበሉን ነይሩ ሰብ። ንጨፍጫፊኡ እዩ ኣንጨብጭብሉ፣ ተቐቢልዎ እዩ ነይሩ። ስለዚ፣ መራሕቲ ማለት ብጣዕሚ ኣገደስቲ እዮም። ሕጂ እውን እቶም፣ ትማሊ ተሰጊጎም፣ ትማሊ ኣብቲ ፖለቲካ ኣይግባኣኩምን ተባሃሉ፣ በዓል ጻድቃን፣ ጀነራል ጻድቃን፣ በዓል ካልኦት ንሳቶም እዮም ድሕሪ ዝኩሉ እዋን መፂኦም ትሕቲ ረቢ ኣድሒኖሞ። ኣድሒኖሞ ማለት እዩ። ስለዚ ንሕና፣ ትሕቲ ረቢ ንሳቶም ተዘይህልው ነይሮም፣ እዚ ጉዳይ እዚ፣ እዚ ቃልሲ እዚ ከምዚ መልክዑ ሒዙ ምኸደ ነይሩ። ካልኣይ እሱ፣ ቀዳማይ ንሱ ማለት እዩ። ስለዚ ሓደ መራሒ ክበሃል፣ ሓደ ካብቶም ናይ በዓል ጋዜጣ ናይ ዴይሊ ሜል ትብል ናይ ብሪቲሽ ጋዜጣ ማለት እያ። ሸውዓተ ነገራት ክህሉ ኣለዎ ሓደ ንፉዕ መራሒ ክኸውን። ንፉዕ መራሒ ሸውዓተ ነገር ከማልእ ኣለዎ። መራሒ ክበሃል እንከሎ ኣብ ዝኾነ ዓለም ማለት እዩ፣ ንማንም መራሒ ትገብሮን ኢኻ። እንኳን ዶ ናይ ሃገር ሙሉእ ሲ፣ እንኳን ዶ ናይ ክልል ወይ ድማ ናይ ወረዳ፣ ወላ ናይ ዞን ድዩ፣ ወላ ናይ ገለ፣ ወላ ናይ ሓንቲ ካምፓኒ፣ ማንም ኣይኮነን ዝመርሓ። ካምፓኒ ንባዕላ ሲ ክተኽስበካ እንድሕር ደሊኻ ሲ፣ እንታይ ዓይነት መራሒ ኢኻ ዘቐሚጥካላ ዘለኻ ኣገዳሲ እዩ። እንታይ ዓይነት መራሒ እዩ? እዛ ካምፓኒ እዚኣ ሲ ከህፍትማ ድዩ፣ ከድክያ ድዩ፣ ከፍልሳ ድዩ፣ እንታይ እዩ ክገብራ ኣገዳሲ እዩ። ስለዚ መራሕትና ክንመርፅ፣ ንመራሕትና ክንነቅፍ፣ ከምዚ ዝበሎ ዱዳ ኣይንኹን፣ ክሓቆ እዩ። ደናቁር ኣይንኹን። ንሕና ንባዕልና ካባይ ጀሚሩ ማለት እዩ። መን እዩ? እንታይ እዩ? እንታይ እዩ እዚ መራሒ እዚ? እንታይ እዩ ዓላምኡ? እንታይ እዩ ድልየቱ? መራሒ ክኸውን ከሎ እኮ መጀመርታ ጸብጻብ እውን ክወፅእ ኣሎ ብዛዕባኡ። እንታይ ታሪክ ሰሪሑ? እንተ ወዲ መን እዩ? እንታይ እዩ ገይሩ? እንታይ እዩ ንፍዓቱ? እንታይ እዩ ጉድለቱ? ክወዳደረሎም ዝተም ካልኦት ንፉዓት። ስቕ ኢልካ ናይ ጉጅለ፣ ናይ ሓንቲ ውድብ ጥራይ ጌርካ ብዝምድና ድዩ፣ ብገለ ድዩ፣ ብገለ ድዩ ዝመፅእ፣ ብመሓዛይ ድዩ፣ ብእከለ ድዩ፣ ብደጋፊየ ድዩ ክባ ክኸውን የብሉ። ነይሩ እንድዩ? ነይሩ እዩ፣ ከምኡ እዩ ነይሩ። ሕጂ ግን ንመጻኢ ግን ንሕና መጻኢ ሃገረ ትግራይ ንደሊ እንድሕር ኮይና ብከምኡ መልክዕ ኣይኮነን። ድሓር ከዓ ወጣት ደም ክመጽእ ኣለዎ። ሓድሽ ጀነሬሽን ክመጽእ ኣለዎ። እዚ ናይ ዝነበረ ጀነሬሽን ተመክሮ እዩ ክሕልፍ ዝግብኦ። በቃ ተመክሮ ናሃቱ ነቶም ሓደሽቲ ጀነሬሽን መምርሒ እንዳሃበ፣ እዚ ንሕና ተጋጊና ኣብዚ ዊክ ኮይና ነርና፣ ንስኻትኩም ኣብዚ ክትነፍዑ ኣለኩም፣ ኣብዚ ጥንካረ ነይሩና፣ እዚ ክትማልእዎ ኣለኩም፣ እዚ ክትገድፍዎ ኣለኩም እንዳበለ መምርሒ ኮይኑ፣ መኻሪ ኮይኑ፣ ፕሮጀክት፣ እዚኦም ኮች ኮይኖም ነቲ መንእሰይ ኣብ መሪሕነት ዘሎ ከሰጋግሩ ዳ እዩ ዝግብኦም እምበር፣ ንሳቶም ዘለኣለም ኣብ ወንበር ተሰሚሮም ኮፍ ኢሎም ንሕና ተዘይኮይና ካልእ ገደል ይእቶ ክብሉ ኣይንፍቀደሎም። ፍጹም ኣይንፍቀደሎም። ምክንያቱ ምስቲ ጀነሬሽን ዝኸይድ፣ ምስቲ ሜንታሊቲ ዝኸይድ፣ ምስቲ እዋናዊ ዝኸይድ ሰብ የድልየና እዩ። ብዕድመ ኣይኮነን ትተሓሳስባ። ብዕድመ ንእሽተይ ክኸውን ዓቢ ክኸውን ይኽእል ብዘይግድስ፣ ግን እቲ ከሰጋግር ዝኽእል፣ ኣብቲ ሓድሽ ጀነሬሽን ከብፅሕ ዝኽእል መዓት ወጣት ንፉዕ ኣሎ፣ ዕድል ዘይረክብ። ንዕኡ ዘምፅእ ዝኽእል እዩ መራሒ ንፉዕ ዝበሃል። ሕጂ ሓደ ካብቲ ሸውዓተ ኣልዕል ኣልዕል ከብለን ሓደ ንፉዕ መራሒ ዝበሃል እንታይ ዝህልዎ መስለኩም? ምስቲ ህዝቢ ኮኔክሽን ዘለዎ መራሒ ክኸውን ኣለዎ። ህዝቢ እንታይ ይብል ኣሎ? እንታይ ይደሊ ኣሎ ህዝቢ? እንታይ ስምዒቱ? ስምዒታውያን ክንከውን የብልናን ኢሉ ደብረፅዮን። ዋ፣ ድሓን ዶ ዓዲ? ከመይ ስምዒታውያን ክንከውን የብልና? ህዝቢ ትግራይ ስምዒታዊ ዘይኮነ ዳ መን ዳ እዩ ክኸውን ደሊኻዮም? ኣብ ሰዓት እዚ ህዝቢ ትግራይ ስምዒቱ እንተዘይተረዲኡካ ብጣዕሚ ኣነ ክሓዝን እየ፣ ብጣዕሚ ክጉህ እየ ከማን፣ ምሽ ክሓዝን። ህዝቢ ትግራይ ወሪድዎ ዘሎ ስምዒቱ ዝነክእ፣ ሳይኮሎጂኡ ዝነክእ፣ ህይወቱ ዝነክእ፣ እንታይ እሞ ዘይነክእ ኣንተ ሓወይ? እንታይ እሞ ዘይነክእ? ብስምዒታዊ ኣልዒልካ ዘይረኣይ ነገር ክህሉ የብሉን። ስምዒታዊ ናይቲ ህዝቢ ትግራይ፣ ናይ ትግራዋይ ብጣዕሚ ዓቢ ኣጀንዳ ጌርካ ክተቕምጦ ኣለካ። ስምዒታውያን ኣይንኹን፣ እቲ ካልእ ከምዚ ንርኣዮም በዞም ናይ ኤርትራውያን ዝመፀ ገለመለ ኣይሰርሕን እዩ፣ ኣይሰርሕን እዩ። ብሕልፊ ብኤርትራውያን ዝመፅእ ድማ ክትፈልጥ ዘለካ ኣብ ሕጂኡ። ብሕልፊ ብኤርትራውያን ጉዳይ። ኣብዚ ሰብ ከቃትል ይኽእል እዩ። ዓዲ ነንሕድሕዱ ትግራዋይ ክባላዕ እዩ በዚ ጉዳይ እዚ ክትፈልጥ ዘለካ። ሕጂ እውን ኣብኡ ከይበፃሕና ፅሩይ ዝበለ፣ ፅፍፍ ዝበለ ኣረኣእያ ዘሊኩም ንህዝቢ ክተረድእዎ ኣለኩም እምበር፣ እንደገና ካምፓ ሓድሽ ክንሰርሕ ኢና፣ ለካሲ እቶም ወታደራት ኣብ ትግራይ ዝዋግኡ ዝነበሩ ናይ ሻዕብያ ሲ ናይ ትግራዋይ መንነት ሒዞም እዮም። ሓቆም እዮም ደኣ እቶም ኤርትራውያን ደቂ ዓድኹም ተጋሩ እዮም ዝቐትልኹም ዘለዉ ክብሉና። ኣነ እኮ ይርዳእንን እዩ ነይሩ ክነግረኩም። ንምንታይ እዮም ከምኡ ዝብሉ ዘለዉ? ከመይ ገይሩ ትግራዋይ ይቐትለና ንብል ነርና? ንሶም ፈሊጦሞ ዝፀንሑ ስለ ዝኾኑ፣ ፕሮፓጋንዳ ስለ ዝገበሩሉ ስለ ዝፀንሑ፣ ከምዚ ዝበሎ፣ ሚኪ ራያ ነቲ ስራሕ ኩሉ ዘጋጅዮምሉ እዮም ፀኒሖም። ሰሪሖምሉ፣ ሰሪፆምሉ እዮም። 20 ዓመት ኣብ ትግራይ ሰሪፆም፣ ኣብቲ ስልጣን ዘሎ ሰሪፆም፣ ኣብ ሆቴላት ሰሪፆም፣ ኣብቲ ህዝቢ ሰሪፆም፣ ኣብ መንእሰያት ሰሪፆም፣ ኣብ ደቂ ኣንስትዮ ኣትዮም ብፍቕሪ ሒዞመን ጓላት ኩሉ ሰሪሖምሉ እዮም። ስለዚ እቲ ወታደር ትግራዋይ ይቐትለኩም ኣሎ ዝበሉና መታወቅያ ናይ ትግራዋይ ስለ ዘለዎ ኢለካ። መን ዝሃቦ? መራሕትና። እሞ ሕጂ ከዓኒ ኣጻርዮ ክበሃል ከሎ ደብረፅዮን ነጭ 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 ኢሉ ተዛሪቡ። ብጣዕሚ ኣንጸርጺሩ ገጭ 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 ኢሉ ተዛሪቡ። ከመይ ጌርካ? ከመይ ጌርካ ገጭ ገጭ ትብል? ሓደ ንምንታይ? መሰል የብሉ እንድዩ ክሓትት ሰብ? ሓንቲ ፓርቲ ጥራይ ድያ ትመርሖ? ሕጂ እኮ TDF ዝበሃል እኮ ንባዕሉ TDF ዝበሃል ትግራይ ዲፈንስ ፎርስ ተባሂሉ ምስ ማንም ፖለቲካ ዝተተሓዘ ክኸውን የብሉን ድሕሪ ሕጂ። እዚ ንባዕሉ ዓቢ ርእስቲ ጌርና ክንዛረበሉ ኢና። TDF ንትግራይ ተኸላኸሊ፣ ንህዝቢ ትግራይ ተኸላኸሊ እምበር ናይ ፖለቲከኛታት፣ ፓርቲታት ተኸላኸላይ ክኸውን የብሉን። ነፃ ንህዝብን ንሃገርን ዘውሕስ ጥራይ ኢና ንደልዮ TDF። TDF ማንም ፖለቲካ ፓርቲ መፂኡ ዘይእዝዞ፣ እዚ ጥፍእ፣ እዚ ጥፍእ ዘይብሎ ክኸውን ኣለዎ። ንሃገር ውሕስነት፣ ንመሬት ትግራይ ዝሕልው፣ ንህዝቢ ትግራይ ዝሕልው። ሙሽ ከምዚ ሕጂ ዘብልዑና ባዕላቶም መንነት ሂቦም ንኤርትራውያን ኣትዮም ድላዮም ክገብሩና ዝተገበረ፣ ኣዴታት ትግራይ ክድፈራ ዝተገበረ፣ እዚ ብኣጀንዳ ንወንጀልነት ክቕመጥ እዩ። ህዝቢ ትግራይ ክጥየቀሉ እዩ። ኣነ ባዕለይ ክጥየቀሉ እየ። ብዙሕ ሰብ ክጥይቀሉ ይደሊ እዩ። መልሲ ክረኽበሉ ይደሊ እዩ። እዚ ስቕ ኢልካ ዝሕለፍ ታሪክ ኣይኮነን እዩ። ስለዚ ሕጂ እውን ካምፕ ክንገብረሎም ኢና ንኤርትራውያን። ናይ ምንታይ ኢኻ ካምፕ ትገብረሎም? ሓደ ሕጊ ናይ ዓለም እኮ ኣብ ሰዓት እዚ ጆኖሳይድ ስለተኣወጀና ሕጊ ናይ ዓለም ምሳና እዩ። ኤርትራውያን እንታይ ከም ዝገበሩ ስለ ዝፈልጥ፣ ኣምሓሩ እንታይ ከም ዝገበሩ ስለ ዝፈልጥ፣ ማንም ናይ ሕጊ ዓለም ኤርትራውያን ክህልው ኣለዉ ኢሉ ኣይውስነልናን እዩ ክትፈልጡ ዘለኩም። ወይ ድማ ከምቲ ንሳቶም ዝበልኹም ንገንዘብ መታን ናይ ዓለም ሕቡራት ገንዘብ ክባኹም ስለ ዝደለያ እንድሕር ኮንኩም ህዝቢ እንዳጥፋእኹም ገንዘብ ንክትቅበሉ ሓሳብ ተልይኩም እዚ ካልእ ሕቶ እዩ። ኣነ ከም ጥያቄ ዘቕርቦ ማለት እዩ። ንሳቶም እውን ከምኡ እዮም ኢሉ ሓልዮምልና ኣይኮኑን። ኣየመስገኑኹምን እኮ ሓልዮምልና ኣይኮኑን። ንገንዘቦም ንክቕበሉ ኢሎም እዮም፣ ካምፕ ተቐቢሎምና እዮም ዝብልኹም ዘለዉ። ስለዚ እዚ ጌጋ እዚ ተገቢሩ እንዳሃለወ ነጭ ነጭ ኢልካ ምዝራብ፣ ገጭ ገጭ ኢልካ ምዝራብ ሰዓቱ ይኮነን። ኣብ ጦርነት ኢና ዘለና። እወ፣ ኣብ ጦርነት ኢና ዘለና፣ ግን ኩሉ ክስራሕ ኣለዎ። ኩሉ ጎኒ ጎኒ ክኸይድ ኣለዎ። ናይ ፕሮፓጋንዳ ክስራሕ ኣለዎ። ናይቶም ሰለይቲ ኣብ ትግራይ ዘለዉ ድማ ክእረዩ ኣለዎም። መን እዩ ተሰርሖ? እስኻ ባዕልኻ ኣይኮንካን። ጉጅለ ፍጠር። ጉጅለ ፈጢርካ ድማ ስጋብ እቲ ዝረጋጋእ ከዓ ንኩስዒትለይ ስራሕ እንዳካየዱ፣ ጸብጻብ እንዳቐመጡ ይጸንሑኻ። ድሕሪኡ ከፊልኩም ተራዳዲእኹም እንታይ ክንገብሮ ኢልኩም ከዓ ትውስኑ። ሕጂ ግን ኣብ ጦርነት ኢና ዘለና እሞ ብዛዕባ እዚ ጉዳይ እዚ ተልዕሉ፣ ብዛዕባ ጉዳይ እዚ ነልዕልን ፈረቓን ከልዕል እዩ ህዝቢ ከማነ ከልዕል እዩ። በይንኹም ትውስንዎ ነገር የለን ድሕሪ ሕጂ። ህዝቢ ዘይተሓወሶ ነገር በይንኹም ውድባት ኣይትውስንዎን ኢኹም። ኩሉ ናይ ህዝቢ ቃልሲ እዩ እዚ ቃልሲ እዚ። ናትኩም ቃልሲ ይኮነን። ኣድሒንኩምና ኣድሒንናኩም ተወዲኣ። በይንኹም ዘድሓንኩሞ ነገር የለ፣ በይንና ዘድሓንናዮ ነገር የለን። ስለዚ እቲ ሃገር ንክኸውን እንድሕር ኮይኑ ድማ ሕጂ እውን ጸላእትናን ፈተውትናን ንሕና ንፈልጥ ኢና ከም ህዝቢ፣ ረስፔክት ድማ ክትገብርዎ ኣለኩም። ህዝቢ ከም ህዝቢ፣ ሕማቅ ግበርዎም ፍደይዎም ዝበለኩም ሰብ የለን። ጨፍጭፎምና እሞ ክንጭፍጭፎም ዲና ሕጂ? ዋ፣ እንታይ ዓይነት ኣዘራርባ እዩ እዚ? ንሕና ከ ናይ ምንታይ ኢና ንጭፍጨፍ ኩሉ ግዜ እንተሓወይ? ናይ ምንታይ ኢና ኩሉ ግዜ እንዳመፁ ይጭፍጭፉና እሳቶም? ንሕና ተጨፍጨፍቲ፣ እሳቶም ጨፍጨፍቲ ክኾኑ ዘለኣለም ንስኻ ሂሮ ኮንካ ክትወፅእ? ህዝቢ ትግራይ መን እዩ፣ መን እዩ ንዑ፣ መን እዩ ክከላኸለሉ? ብናይ ዓለም ሕጊ ትብሉ ኣለኹም፣ ፅቡቕ። ብናይ ዓለም ሕጊ ከዓ ማንም ኣይፈርደልናን እዩ ንሕና ክንጭፍጨፍ። ክንከላኸል ንነብስና ከማነይ ይፈቕደልና እዩ ህዝቢ ዓለም፣ ሕጊ ዓለም። ስለዚ እዚ፣ ብጭፉን ትኸዱ ተጋሩ ማለት እዩ። ኣብ ሰዓት እዚ መራሕትና ኢልኩም ተቐምጥዎም። እዚ ዓይኑ ከም ሸፊንኩም ዓይነ የብለይ ስኒ የብለይ ኣካይዳ ይትረፍ። ኣነ ትኽክል ኮይኑ ኣይረኣየንን እዩ። እዚ ክብል ከለኹ ግን ተጻረፉ ነቲ ውድብ ማለተይ ኣይኮነን፣ ኣናእስዎም ማለተይ ኣይኮነን፣ ጌጋ ከይትርድእዎ ኣንጻሮም ኩኑ ማለተይ ኣይኮነን። ትግራዋይ ብትግራዋይ ተሓላልዩ ተኸባቢሩ ብጽቡቕ ዘረባ ገይሩ ብላዛ ገይሩ ከምቲ ጠባዩ ገይሩ ሓሳቡ ከብጽሕ ክኽእል ኣለዎ። እቲ መንግስቲ ድማ ግደትኡ እዩ። ንዓና ስለ ዝሰማዕኹምና ጽቡቕ ጌርኩም መራሕቲ እንድሕር ህዝቢ ፈቒዱ መሪጹኩም ግደታኹም እዩ ክትሰምዑና። ግደታኹም። ሓላፊ ዝኸውን እኮ ስልጣን ዝኸውን እኮ ንስልጣን ንዕኡ ክጥቀመሉ ይኮነን፣ ሓላፍነት እዩ። ብሓላፍነትኩም ድማ ክትጥየቁ ኣለኩም። ከተር ከም ዓተር ከም ጻጸ ሰብ ክሓተኩም ክኽእል ኣለዎ። እዚ ናበይ ከይዱ፣ እዚ ናበይ ተገይሩ፣ እዚ ንምንታይ ከምኡ ኮይኑ፣ እዚ ንምንታይ ክብል ክኽእል ኣለዎ። ህዝቢ ክነቅሕ ኣለዎ። ወጣት ዝነቕሐ ወጣት ድማ ኣሎ። ኣይተደንቁርዎ ህዝቢ። ህዝቢ ኢኻ ትውስን፣ ህዝቢ ኢኻ ትውስን ኢሉ እምበኣር ናይ ህዝቢ ክንነግረካ። ህዝቢ ዝውስን እንድሕር ኮይኑ ሃገረ ትግራይ እዩ ዝደሊ። ህዝቢ ዝውስን እንድሕር ኮይኑ እቶም ዘምጨፍጨፍዎ ጸላእቱ ኣብ ምድረ ትግራይ ሓደ ሰብ ክርኢ ኣይደልን እዩ። ኣይደልን እዩ ክነግረካ። ኤርትራውያን ይኹኑ፣ ኣምሓሩ ይኹኑ፣ ካልኦት ይኹኑ ኣይደልን እዩ። ሳይኮሎጂ እተን ተደፈራ ደቂ ኣንስትዮ ንስኻ ንዓኣቶም ክትንከባኸብ ካምፕ ጌርካ እንደገና ከም እንስሳ ንበይኖም ተቐሚጦም ኣይነብሩን እዮም። ክወፁ እዮም፣ ምስቲ ህዝቢ ክቀላቀሉ እዮም፣ እንደገና ክኣትዩ እዮም፣ ክሰርፁ እዮም፣ እንደገና ዝገበርዎ እንደገና ክምልሱ እዮም። ነጓላት ብፍቅሪ ገይሮም ሒዞም ኣጥኒሶም ኣውሊዶም እዚ ኩሉ ቅድሚ ሕጂ ዝገበርዎ ሕጂ እውን ክገብሩ እዮም። ምክንያቱ ንስኻትኩም ናይ ድሕንነት ስራሕ ስለ ዘይሰራሕኩም እዩ። ህዝብና ክብላዕ ዝገበርኩሞ እስኻትኩም ኢኹም። መን ከይፈለጥኩም፣ እንታይ ከይፈለጥኩም፣ ትግራይ ካልኣይቲ ዓድኹም እያ። ድላይኩም ንዑ ግበሩ፣ ድላይኩም ኢንቨስት ኩኑ፣ መታወቂያ ሂብኩም፣ ኣብ ዩኒቨርሲቲ እቲኹም፣ ኣብ ሆቴላት ከፊቶም፣ መሬት ማሕረስ ሂብኩሞም። ኣነ ኣብ ኣሜሪካ ኣሎ ዝደወለለይ ባዕሉ ኤርትራዊ፣ መሬትን ማሕረስን ተዋሂቡ እዩ ክሓርስ። ንትግራዋይ ከሂብኩሞ ዶ ከምኡ ጌርኩም? ክንደይ ድኻታት ኣሕዋትና ኣለዉ እንደዳ ሂብኩሞም ዲኹም? ህፍቲምኩሞም ዲኹም ተጋሩ ድኻታት? ብቤተሰቦም ዝሕገዙ መሊኦም ተጋሩ የለውን ድዮም? ለቕለቕቲ፣ ለቕለቕቲ ኢኹም። መራሕቲ እውን ለቕለቕቲ ኢኹም። ትልቕልቑ ኢኹም መራሕቲ ኸማነ። መራሕቲ ኸማነ ትልቕልቑ ኢኹም። ጥዕና ዘይብልኩም መራሕቲ እውን ኣለኹም ኢኹም። ስለዚ ሕጂ እውን እቲ ታሪክ እሱ ክትደግምዎ ደሊኹም? ንምንታይ ድገም? ንምንታይ ድገም? እንታይ ገበረ ህዝቢ ትግራይ? እንታይ ገበረ ኣዴታት ትግራይ? ነቲ ድኻ ትግራይ እምበርከ ተሓስብሉ ዲኹም እምበርከ? ንገንዘብ ዝነበሮም መፂኦም ኣብ ወፃኢ ዝሰድሎም ዝነበሩ ገንዘብ እኳ እዮም ትግራይ፣ እንታይ ሽሙ ክኸብር ገይሮሞ እቲ ምስኪናይ ትግራይ ወዲ ትግራይ ክነብር ኣይከኣለን። ባዕልኻትኩም መፂኹም ከፊትኩም በሪ ደይኮነን። ኢሳያስ እዩ ጸላኢና እምበር ህዝቢ ኤርትራ ወታደር ኤርትራን ጸላኢና ኣይኮንኩም። ኣርዮምኹም እኮ ጸላእትኹም ምዃኖም ንሳቶም ደኣ ብደንቢ እኮ ሰሪሖምልኩም። ንሳቶም እኮ ብፕላን እዮም ሰሪሖምልኩም። ንስኻትኩም ግን ኣበይ ኣለኹም? ኣበይ ኣለኹም ንስኻትኩም? እንደገና ሕጂ ከዓኒ መስመርና እዩ፣ መስመርና እዩ፣ ናይ ቀደም ከምዚ ኢና፣ ንሕና እኮ ከምዚ ኢና። ኣይሰርሕን እዩ። መስመርኩም ርኢናዮ ኢና። መስመር ናይ ቀደም ዝነበረ ተራእዩ እዩ። ፎልስ ኮይኑ እዩ፣ ወዲቑ እዩ። እቲ መስመር ንሱ ከም ዘይሰርሕ ተራእዩ እዩ። ሓድሽ መስመር ስርሑ። ሓድሽ መስመር ክንሰርሕ ኢና እንተበልኩም ንሰማማዕ ኢና። ናይ ቀደም ዝነበረ መስመር ድማ እቲ ጸጽቡቕ ወሲድና ናብዚ ሓድሽ ክንእትዎ ኢና እንተበልኩም ንሰማማዕ። መስመርኩም ብምሉእ ዝነበረ ግን ትኽክል ኣይኮነን። ኣብ ብሔር ብሔረሰባት ዘለኩም ርእይቶ ትኽክል ኣይነበረን። ሕጂ እውን ንቅማንት ተደራጅው ኣለኹም፣ ሕጂ እውን ንኻልኦት ተደራጅው ኣለኹም። ጽባሕ ንጎ ተመሊሶም ድማ ንተጋሩ ክወቕዑ እዮም። ተሰማሚዕኻ ንጸላኢኻ ምውዳቕ ጽቡቕ እንድዩ፣ ኣይጽላእን እዩ። ግን እቲ ትገብርዎ ዘለኹም መንገዲ ግን ኩሉ ትኽክለኛ መንገዲ ይኮነን። በቶም ተጋሩ ኢና ኢሎም ሓደ ሓደ ሰባት ዘለዉ ሕጂ እውን ኣብቲ ውትድርና ኣለዉ ዝበሃሉ ዘለዉ ሰባት ከማን ጽባሕ ንግሆ ልክዕ ከምታ ናይ ቅድሚ ሕጂ ንሕና እንዲና ባዕልና ንኣራት ኪሎ ተሰኪምና እቲናዮም ዝተባሃልኩም ከምኣ ተዘይተባሂልኩም ክትርእይዋ ኢኹም። ስለዚ ንሕና፣ መራሒ እንድሕር ተባሂሉ ብዙሕ ነገር ዘማልአ ክኸውን ኣለዎ እምበር፣ ኦኬ፣ ሰዓታተይ ቀሪባ እንድያ፣ እተን ሓደ ሓደ ከልዕለን እየ። ስለዚ ምስ ህዝቡ ዝራኸብን ዝሰምዕን ዘዳምፅን መራሒ ክኸውን ኣለዎ። ሓደ እዚ ጠባይ እዚ፣ ዕፁው ዕፁው፣ ሸፍን ሸፍን፣ ዓፍን ዓፍን ዝበሃል ኣይሰርሕን እዩ። ኣብዚ ዘመን እዚ ብሕልፊ ኣይሰርሕን እዩ። በቃ ኣይሰርሕን እዩ። ብናይ ካድረ መልክዕ ጌርኩም ክትከዱ ተደሊኹም ኣይሰርሕን እዩ። ኣብ ሰዓት እዚ TDF ናይ ብምሉእ ህዝቢ ትግራይ እዩ፣ ብምሉእ ወዲ ትግራይ እዩ። ንሕወሓት ጥራይ ዝውክል ኣይኮነን፣ ንባይቶና ጥራይ ዝውክል ኣይኮነን፣ ንነፃነት ዝውክል ኣይኮነን፣ ብመሓሪ ጥራይ ንኸይድ ኣይኮናን፣ ብደብረፅዮን ጥራይ ንኸይድ ኣይኮናን። ኩሉ ጋና ናብዚ ንክበፅሕ ብዙሕ መንገዲ የድልዮ እንድዩ። ኣብዚ ሰዓት እዚ ዝበሃልን ክበሃልን ዝግብኦ ጠፊኡና ኣይኮነን፣ ግን ሕጂ እውን ምስትኽኻል የድልየኩም እዩ። ብሓደ መሪሕነትን ብሓደ ፓርቲን ጥራይ ዝኸይድ ነገር ኣይኮነን። ህዝቢ ትግራይ ብምሉእ ቃልሲ ኣትዩ ዘሎ ሕወሓት ስለ ዝኾነ ኣይኮነን፣ ኣባል ናይ ሕወሓት ስለ ዝኾነ ኣይኮነን። እዚ ክትርስዑ የብልኩምን። ጥራይ እዚ ኩሉ ተሰሪሑ ንሕወሓት ጥራይ ሂሮ ክትገብሩ ተገይርኩም ጌገኛታት ኢኹም፣ ጌገኛታት ኢኹም። ምክንያቱ ኣብ ሕወሓት ዘለዎ ኣረኣእያ ብምሉእ ህዝቢ ትግራይ ኮፍ ኢሉ ክዘራረበሉ እዩ፣ ኮፍ ኢሉ ክዘራረበሉ እዩ። ልክዕ ደጋፊ ናይ ሕወሓት ኣሎ ብዙሕ፣ ተቃዋምን ኣሎ እዩ። ርእይቶ ክዝህበሉ ድማ ጽባሕ ንግሆ ኣብ ነፃ ዓድና ኮይና ሕወሓት ዝገበረቶ ጌጋታትን ጠቕምታትን ኢሉ ኮፍ ኢሉ ክዘራረብ ደኣ እምበር ሕወሓት ነዚ ቃልሲ እዚ ኣይኮነትን በይና ትመርሖ ዘላ። ወላ እኮ ከም መንግስቲ ትግራይ ትብልዎ ዘለኹም ንባዕሉ መንግስቲ ትግራይ እኮ ሕጂ እንድሕር ብሕጊ ደረጃ ኮይኑ መንግስቲ ትግራይ የለን፣ ወላ ናይ ኢትዮጵያ መንግስቲ እውን የለን ኣብ ሰዓት እዚ። ኩሉ ብምሉእ መንግስቲ ናይ ኢትዮጵያ ዝፈረሰ እዩ። ምክንያቱ ምርጫ ትግበር ተባሂሉ ኣይገበረን። መበል ካልኣይ ገይሩ ትግራይ የተሓወሰቶን ኦሮሞ የተሓወሰቶን ተቃወምቲ የተሓወስዎን። ስለዚ ዋላ እቲ ናይ ትግራይ መንግስትነቱን ዋላ እቲ ናይ ኢትዮጵያ ዘሎ ኩሉ ካላባሊክ እዩ ዘሎ። ካላባሊክ ይብልዎ ስዊድን፣ ካውሲ እዩ ዘሎ። ስለዚ ብኡ ንምራሕ ኣለና ክትብሉና ኣይትኽእሉን ኢኹም። ጋና እዩ፣ ክፃረ እዩ፣ ክፃፈፍ እዩ፣ ከመይ ክኸውን እዩ ንመፃኢ ክረአ እዩ። ግን ንእግሪ መንገድና ግን ከም ህዝብን ከም መራሕትን ግን ከመይ ዓይነት ሜንታሊቲ ሒዝና ንኺድ? ኣነ ናይትን ናይትን ኣይግድሰንን እዩ። ኣነ ናይ ህዝቢ ትግራይ እዩ ዝግድሰኒ። ኣነ ኩሉ ግዜ ናይ ድምፂ ህዝቢ ትግራይ ክኸውን ዝደሊ፣ ናይ ማንም ፓርቲ ይግድሰንን እዩ። ዝኾነ ፓርቲ ድማ ክንቀፍ ኣለዎ ኢለ እየ ዝኣምን። ዝኾነ መራሓይ ድማ ክንቀፍ ኣለዎ። ነቐፌታ ልክዕ ከምዚ ሰራቂ ለይባ ዝእሰር መንግስቲ ዝቐፅዖ ገለመለ መራሒ እውን ከምኡታት ክኸውን ኣለዎ። መን እዩ ዝቐፅዖ መን እዩ ዝብሎ ድማ እቶም ምሁራት ኣካላት ናይቲ ሕብረተሰብ፣ እቶም ንዕኡ ክቫሊፊሴ ዘለዎም ወይ ድማ ፕሮፌሽናል ዝኾኑ ሰባት መፂኦም፣ ጋዜጠኛታት፣ ነፃ ሜድያ ክህልወና ኣለዎ። በዓል TMH፣ በዓል ደደቢት፣ በዓል እዚኦም ገለ ናይ ህወሓት ጥራይ ዘራምዱ እዚኣቶም ንህዝቢ ኩሉ ትግራይ ኣይውክልዎን እዮም፣ ኣይውክልዎን እዮም። ንኩሉ ህዝቢ ትግራይ ኣይውክልዎን እዮም። ግን ንዓና ሕጂ ንህዝቢ ትግራይና ዝረድእ ስለ ዝኾነ ግን ክንረድኦም ኢና፣ ክንድግፎም ኢና ስጋብ ዘድለየ ሰዓት። ኣብቲ ዘየድሊ ሰዓት ግን ናይ ካልእ ሜድያ፣ ነፃ ዝኾነ ሜድያ ኢና ንደሊ። ነፃ ዝኾነ ሚሊታር TDF፣ ነፃ ዝኾነ ሜድያ ምስ ማንም ፖለቲካ ዘይተተሓሓዘ ድምፂ ህዝቢ ዝኸውን ሜድያታት ኢና ንደሊ። ብፖለቲከኛታት ዝተኣሰሩ ሜድያታት፣ ጋዜጠኛታት እዚኦም ንረብሖኦም ጥራይ ዝሰርሑ ሰባት እዚኦም ክህልው እንዲዮም፣ ኩሉ ግዜ ኣለዉ እዮም። ግን ካልኦት ድማ ነፃ ኮይኖም ዝሰርሑ ንሕልንኦምን ንህዝቦምን ዝሓስቡ ሰባት ድማ ከድልዩና እዮም። እዚኣቶም እዮም ዘቃልዑ። ኣብ ሓደ ሕብረተሰብ ኮይኖም እዚኦም እከለ መራሒ ከምዚ ይገብር ኣሎ፣ ናበይ ዝኸይድ ዘሎ፣ ተዓገስ በልዎ፣ ይመለስ እንዳተባሃለ። ሓደ መራሒ ተባሂሉ ድላዩ ክገብር ክውስን ኣብዚ ኩሉ ህዝቢ ትግራይ፣ እዚ ኩሉ ህዝብና ሃሊቁ ዘሎ ብመራሕቲ እዩ። መራሕትና ስለ ተጋግኹም ኢኹም። ህዝቢ ኣይተጋግየን። ህዝቢ ምሳኹም ነይሩ ካብ መጀመርታ። ሕቆይኩም ሂብኩሞ ከማን ተመሊስኩም ይቕረታ ኢልኩም ሓቲትኩሞ፣ እሺ መርሓባ ኢሉ ተቐቢሉ። ህዝቢ ትግራይ ምስኪናይ ሓቒፉኩም። በዓል ስዩም መስፍን መፂኦም ክልምንዎ ከለዉ ከም ፋሚሊ፣ ንሕና ንስኻትኩም ወለድና ኢኹም፣ ንሕና ከም ደቅኹም ኢና ኢሉ ክሓትት ከሎ ኣይርስዓንን እየ ኣነ። ይቕሬታ ኢሎም ክሓቱ ከለዉ ሓቲቶም ተቐቢልኩም፣ ኢዱ ዘርጊሑ ተቐቢልኩም። እዘን 3 ዓመት ማለት እያ። ድሕሪኡ መፂኹም ድማ ፀላእቶም ኣብ ሕቑፊኦም ኣብ ጉሊኦም እቲኹምሎም፣ ኣቕቲልኩሞም፣ ኣብሊዕኹሞም። እዚ ኣይትሕተትሉን? ዋ፣ ከመይ ዓይነት እዩ? ከመይ ዘይትሕተትሉ? እዚ ከይተሓተትኩምሉ፣ ከየፃረኹምሉ፣ ገምጋም ከየቐመጥኩምሉ እንደገና ስቕልኩም ክትከዱ፣ ህዝቢ ትግራይ ደሙን ፈሲሱ ሱቕ ክብል፣ ሕጂ ዓወት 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 እንዳበልኩም ብዓወት ተስኪርኩሞ ሰብ? ኖ ኖ፣ ከምኡ ክኸውን የብሉን። ፍጹም ከምኡ ክኸውን የብሉን። እዚ ሓደ። ስለዚ ካልኣይ ድማ፣ ካልኣይ ሓደ ካብቲ ክህልዎ ዝግብኦ ጠባያት ድማ ቲም ክሰርሕ ዝኽእል ሓደ መራሒ ንፉዕ ዝበሃል ተፈላለየ ቲም ሰሪሑ ናይ ተፈላለየ ስራሕ ዘዋፍር። እዚ ስኻትኩም ግበሩ፣ እዚ ስኻትኩም ግበሩ፣ ድሕሪኡ ዝከታተሎም ንኩሎም ድማ እንታይ ሰሪሕኩም፣ እንታይ ኣምፂኹም፣ ኣብቲ ቲም ሓደ ሓላፊ ትገብር እሞ ኣብቲ ቲም ሓደ ሓላፊ ትገብር። ኣብዚ ኣብ ውሽጢ ሃገር ዝገብርዎ ብከምኡ እዮም መራሕቲ ክቋፃፀሩ ዝኽእሉ እምበር ብምሉእ ዓዲ ታሕቲ ወሪዶም ክፈልጡ ይክእሉን እዮም። ካብኣቶም መራሕቲ ተመሪፆም ነቶም መራሕቲ ከዓ ኣኼባ ጌርኩም ስኻ እንታይ ሰሪሕካ፣ ስኻ እንታይ ሰሪሕካ፣ እንታይ ኣካየድኩም እንዳበለ ክሰርሕ ዝኽእል እዩ እምበር ኣብ ላዕሊ ወንበር ኮፍ ኢሉ ጥራይ ዝኽበርን መፂኡ ተባሂሉ ሰላምታ ዝግበረሉን መራሒ ጥራይ ትርጉም የብሉ፣ ትርጉም የብሉ። ሳልሳይ ድማ ብነብሱ ዝተኣማመን መራሒ የድሊ ማለት እዩ። ብነብሱ ዝተኣማመን መራሒ ነቲ መንግስቲ ይኹን ነቲ ህዝቢ ይኹን ነቲ ሃገር ይኹን ብተኣማምነት ተኣማሚኑ ቅልውላው ዘይብሉ ናፍትን ናፍትን ዘይብለና መራሒ ኣይንደልን ኢና። ድሕሪ ሕጂ እዞም ክልተ ክልተ ናፍትን ናፍትን ዝብሉና፣ ምስ ኤርትራ ዘፀጉዑና፣ ምስቲ ዘፀጉዑና ኣይንደልን ኢና። ድሕሪ ሕጂ ንሕና ንደሊ ብመንነቶም ከም ተጋሩ ተኣማሚኖም ንትግራይን ንህዝቢ ትግራይ ዝሰርሑ መራሕቲ የድልዩና። ድሓር ከዓ በቲ ስርሖም ድማ ተኣማሚኖም ዘፍርሕ ዘይብሎም ኮይኖም ፅሩይ ፅፉፍ ድሕሪ ባይትኦም ፅሩያት ፅፉፋት ዝኾኑ፣ ስርቂ ዘይብሎም፣ ሌብነት ዘይብሎም፣ ሰብ ዘየጋፍዕሉ፣ ገለ ዘየጋፍዑ ኢና መራሕቲ ክመረፁ ንደሊ እምበረይ ሕማቕ ፀሊም ታሪክ ዘለዎ ኣምፂኹም መራሕቲ ሕጂ ክትገብሩልና ኣይንደሊና። ታሪኮም ፀሊም ዝነበረ ብኡ ይትረፉ። በቃ ከም ታሪክ ይቀመጡ። ሕጂ ንደሊ ካብዞም መናእሰይ ንሃገሮም ዝፈትዉ ፅፉፋት፣ ምንም ዘይብሎም፣ ምንም ወንጀል ዘይሰርሑ ንዓቶም ኣቕርቡልና። በጃኻትኩም ንዓቶም ይስርሑ ግደፍዎም። ንሳቶም ትግራይ ይህነፅዋ። ምሁራት ኣለውና፣ መዓት ምሁራት ኣለውና። ኣምባሳደራት ቅድሚ ሕጂ 50 ዓመት 60 ዓመት ዝሰርሑ ይዕርፉ። ዕረፍቲ ሃብዎም ንዓቶም። ጦርነት እንታይ ይበሃል? ጦረታ ይውፅኡ፣ ይፅሓፉ፣ መፅሓፍቲ ፀሓፉልና። ንስኻትኩም ፀሓፉ መፅሓፍቲ፣ ናታትኩም ታሪክ ፀሓፉልና ክነንብቦ። ታሪክ እንታይ ቃልሲ ነይሩ ክነንብቦ፣ እቲ ካልእ ሰብ ከንብቦ። ንሕና እቲ ዘድልየና ካብኣቶም ተመክሮ ብፅሑፍን ብሌክቸርን እንዳገበርኩም እምበር እንደገና ኣብ ልዕሊ ሰብ ኮንኩም እንደገና ክትመርሕዎ ትደልዩ ደቂ 70 80 ዓመት ይኣኽለኩም፣ ይኣኽለኩም። እንታይ ክገብረልኩም? እንታይ ክገብረልኩም? ዋ፣ እዚ ሓደ። ራብዓይ ድማ፣ እቲ ኣተሓሊ ብሩሕ ደዓባ ብእንግሊዝኛ እዩ ተፃሒፉ፣ ግን ብዓረብኛ ዝተተርጎመ ማለት እዩ፣ ናይ ዓዲ እንግሊዝ ዘውፅዎ። እቲ መራሒ ድማ በቃ፣ ምስ ኩሉ፣ እንታይ ሽሙ ክህልዎ፣ ከምዚ ሰሪየስ ጥራይ ዘይኮነሲ፣ ኩሉ ነገር ከማልእ ዝኽእል ማለት እዩ። ምስቲ ኣብ ዘድሊ ዝስሕቀሉ፣ ኣብ ዘድሊ ዝሓዝነሉ፣ ኣብ ዘድሊ ዝሕጎሰሉ፣ ኣብ ዘድሊ ኣብ ኩሉ ቦታ ሓደ ዓይነት ካራክተር ዘይብሉ፣ በቃ፣ እንታይ እዩ ዝበሃል፣ ወላ ነቲ ፀገም ዓብዪ ነገርሲ ከምዚ ነጭ ነጭ ኢልካ ዘይኮነሲ ብሰሓቐን ብፀወታን ብፅቡቅ ቀልድን ጌርካን ከማነ ኣሕሊፍካ ግን ተቐቢልካ መልእኽትኻ ናብ ትርጉም ክተብፅሖ ትኽእል። ከምኡታት ዝኽእሉ ክኾኑ ኣለዎም። ሓምሻይ ከዓኒ ትሕትና ዘለዎም፣ ትሕትና ዘለዎም። ኣነ እንዴ መራሒ፣ ኣነ እንዴ ሓላፊ፣ ኣነ እንዴ፣ ኣነ እንዴ፣ ከመይ ጌርኩም መራሒ እንድዩ ሓላፊ እንድዩ ሰማይ ተስቅልዎም ባዕልኹም፣ ፍርዖን ትገብርዎም ባዕልኹም ህዝብታት። ዋዕሮና፣ ዋዕሮና፣ ዋዕሮና ኣየድልን እዩ። ዋዕሮና፣ ዋዕሮና ኣየድልን እዩ። ጀግናና፣ ጀግናና ኣየድልን። ወዲ ሰብ ሕማቕ እዩ፣ ሸይጣን ምስኡ ስለ ዘሎ ኣየድልን። ንሕና እንታይ እዩ ዝበሃል፣ ምንኣድ ጥራይ ኣይኮነን፣ ብዓይኒ ነቐፌታ እውን ክንሪኦ ኣለና። ንሸይጣን እውን ባዕልኻ ኢኻ ተስቅሎ። ንፍርዖን ዝኾነ መራሒ እውን ባዕልኻ። ኣብይ ኣሕመድ ባዕሉ ዘይኮነን ህዝቢ ጀግና ጀግና ኢሉ መጀመርታ ሓንቲ ዘይሰርሐ፣ ሓንቲ ዘይሰርሐ ንጉስ እኳ ገይሮሞ፣ ነቢ ኢሎሞ፣ ክርስትያን ነቢ ኢሎሞ፣ ኣስላም ነቢ ኢሎሞ፣ ኩሉ ሰብ ነቢ ኢልዎ። ንህለ ሸይጣን ኮይኑልኩም ጸኒሑ። ጽቡቕ ድዩ እሞኒ? ዋ፣ ሰብ እኮ ተረጋጊኡ፣ ዋ፣ እንታይ እዩ እዚ? መን እዩ? እንታይ እዩ ክገብረልና? እንታይ እዩ ገይሩልና? እስከ ክንሪኦ እኮ ማለት ክንክእል ኣለና። በዓል ኢሳያስ እኮ ስቕ ኢሎም ኣይኮኑን ፍርዖን ኮይኖም። ህዝቢ እዩ ፍርዖን ገይርዎም። ወዲ ኣፎም፣ ወዲ ገለ፣ ወዲ ኩሎም፣ ኩሎም መራሕቲ ዲክታቶር ዝኾኑ፣ እቲ ህዝቢ እውን ንቑሕ ህዝቢ ኮይኑ ተዝቃወም፣ ነቲ ዲክታቶርነቶም ሲ ኣይምበርትዕን ነይሩ። ብዙሕ ምኽንያታት ኣለዎ እንድዩ፣ ኣይጠፍኣንን እዩ። ብናይ ዓለም ናይ ውጭ ናይ ወፃኢ ዘሎ ፀቕጥታት ዘሎ ዲክታቶር ክኾኑ ዝደልይዎም ገለመለ ፖለቲካታት እሱ ክትብሉ ኢኹም። እወ፣ ግን ናህና እስከ ንግበር፣ ናህና ንግበር እሞ ረብኻ እንታይ ከም ዘምፀልና ኣይንፈልጥ። ኩሉ ግዜ ጥራይ ብኻልኦት ከምዚ ይገብርዎ ኢልና ንሕና ኩሉ ሰብ ሓደ ሰብ ክቕየር እንድሕር ኮይኑ ናይ ግድን ናይ ባዕሉ ክቕይር ኣለዎ። ንሕና ኣብ ነብስና ዘሎ ተተቐይርና ረቢ እዩ ዘምፅኦ እቲ ለውጢ። ጥዑይ መራሕቲ እውን ክመፁና ክእሉ እዮም። ህዝቦም ዘፍቅሩ መራሕቲ ክመፁና ክእሉ እዮም። ሓልዮት ንህዝቦም ዘለዎ መራሕትና ክመፁ ይኽእሉ እዮም። ንሕና ነውፃእዮም ካብቲ ሕብረተሰብ። ንሕና ንጠቁም ንባዕልና። ንሕና ጥዑያት ንኹን። ንሕና ንሃገርና ንሕሰብ። ንሕና ሌባታት ኣይንኹን። ንሕና ሓሰውቲ ኣይንኹን። ምስ ኣቃጠርቲ ኣይንኹን። ንሓሶት ኣይነንጨብጭብ። ሓመይቲ ኣይንኹን። ንሕና እንተጠቂና ንሳቶም እውን ክጥቁ እዮም። ምክንያቱ ካብ መንጎና እዮም ፈልፊሎም ዝወፁ። ካብ ሰማይ ኣይኮኑን ዝመፁና። ስለዚ ትሕትና ዘለዎም መራሕቲ ክኾኑ ኣለዎም። ብርግፅ፣ መራሕቲ ናይ ቅድሚ ሕጂ ናይ ትግራይ ፍሉጣት እዮም። ምስ ህዝቦም ርክብ ኣለዎም፣ ምስታት ኣለዎም። እዚ የብሎምን ነይሩ ማለት ኣይኮነን። ግን ኣብቲ ስልጣን ምስ በፅሑ፣ ኣብቲ ኢህኣደግ ምስ ኮኑን ኣብቲ መጀመርታ ዝነበርዎም መልክዑ እንዳቀየረ ከም ዝኸደ ማንም ኣይስሕቶን እዩ። ኣነ ንባዕለይ ሰርኪበሉ እየ፣ ይፈልጥ እየ። ሓደ ኣይኮነን። ኣብ ላዕሊ ምስ ተሰቐለን ኣብቲ ታሕቲ ምሳኻ ከሎን ሓደ ኣይኮነን። ኣብ ስልጣን ከምዚ ሰብኣይ ንኣብነት ስጋብ ዝረኽበኪ ረኻቢ ኸይርከበኒ፣ ምስ ረኸብኩኺ ረኻቢ ኸይርከብኪ ዝበሃል ምስል ኣሎ። መጀመርታ ጋና ቅድሚ ምምርዓው ነታ ጓል ተፈትይዋ፣ እንታይ እሞ ዘይገብረላ፣ ኣንቲ ብጣዕሚ መልክዐኛ እኮ እኺ፣ ይደልየኪ እየ፣ እንታይ ዶ፣ እንታይ ዶ፣ እንታይ ዶ፣ እንታይ ዶ፣ ነዚ ኣስክር የብላ፣ ፍቕሪ ኣትሕዝ የብላ። መጠረሽትኡ፣ በዓልቲ ቤቱ ምስ ኮነት እንታይ ይገብር? እንደገና ከዓ ንኻልእ ከምኡ ክብል ይውዕል። ከምኡ እዩ በቃ። ወዲ ሰብ ኣብ ኢዱ ዘሎ ስጋብ ዝሕዝ ከምኡ ስለ ዝገብር፣ ምስ ረኸብኩ፣ ስጋብ ዝረኸበኺ ረኻቢ ኸይርከበኒ፣ ምስ ረኸብኩ ረኻቢ፣ እታ ስልጣን ስጋብ ዝበፅሑ እቲ ምስኦም ዘሎ ህዝቢ ዝኩሉ ኣዴታት ሓሙሽተ ደቀን ሂበን፣ ሽዱሽተ ደቀን ሂበን፣ ኣብ በዓል ሸራሮ፣ ኣዴታት ዚንጎ ማይ እንዳፈሰሰን፣ እዘን ኩለን ኣደ ስዋኣት ተባሂለን፣ ሓንቲ ሳንቲም ከይበልዓልኩም፣ ንበዓል መለስ ስጋብ ዝበኽዩ ዝገበርኦ ኣዴታት፣ ኣብ በዓል ሸዋ፣ ኣብ በዓል ኣዲስ ኣበባ ከድኩም ዘኪርኩም እንዲኹም? ኣዴታት እንጀራ ናይ ደቀን ገዲፈን ንዓኻትኩም ዝባኹም ዝነበራ ኣብ ሜዳ ዶ ኣይኮናን? ሕጂ እውን ከምኡ እየን ዝገብራ ዘለዋ። ሕጂ ኸ ከምኡ ክትገብርዎ እንዲኹም? ስልጣን ምስ ሓዝኩም። ስለዚ፣ TDF ንህዝቢ ሓሳቡ ክኸውን ኣለዎ። ንTDF ድማ ዝኾነ ብልጫታት ኣብ ሓደ ሕብረተሰብ ክህልዎ ኣለዎ፣ ንበይኑ ፍልይ ዝበለ ካልእ ግዜ ክንዛረበሉ ኢና ኣስፊሕና። ስለዚ እዚ እዩ እቲ ንፉዕ መራሒ ዝበሃል። መጨረሻ ድማ ሂማኒቲ ዘለዎ፣ መጨረሻ ዘይኮነስ ቅድሚ እታ መጨረሻ ሂማኒቲ ዘለዎ፣ ሂማኒቲ ዘለዎ ንኩሉ ህዝቢ ዝሓስብ፣ ንህዝቢ ትግራይ እንዳተጨፍጨፈ ዘይሓሊ፣ ንህዝቢ ካልኦት ብሄር ብሄረሰበት ኡፍ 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 ይብልዎም። እንታይ እዚ ዳብል ሞራል ኣይኮነን እዚ? ህዝቢ ኤርትራ ዶ፣ ልኡላውነት ኤርትራ ዶ፣ ፈጠረ ኤርትራ ዶ ክብሉና፣ ሕጂ ድማ ኣምሓራ ዶ፣ ህዝቢ ኣምሓራ እኮ ኣይበደለናን፣ ኤሊት ኣምሓራ እዮም ዝብድሉና፣ እንታይ ዶ ምንታይ ዶ። ዋ ንሪኦም እንደለና ህዝቢ ኩሎም ጸሊኦምና፣ ንሪኦም እንደለና ብምሉእ ህዝቢ ተስዩ። እንታይ ከም ትቀባጠሩ ስኻትኩም? ኣብ ህዝቢ እውን ጸላኢ ከም ዘሎ ዘይተኣምኑ። ንምንታይ ኢኹም ቅዱሳን ቅዱሳን ክትኮኑ ትደልዩ ዘለኹም? ንምንታይ ኢኹም ንባዕልኹም ንስልጣን መራመዲ ትገብሩ ዘለኹም? ኣብ ህዝቢ ጸላኢ ኣሎ፣ እወ ኣሎ። ልደታ ንባዕሉ ከምኡ ኢሉ ተዛሪቡ እዩ። ህዝቢ እውን ይሕተት ኢሉ እዩ። ካብቶም ምሁራት፣ ካብቲ ንህዝቢ ትግራይ ተኸላኸለሉ ሰብኣይ ህዝቢ ይሕተት ኢሉ እዩ። ህዝቢ ዘይተሓተተ ኣብ መን ደኣ ክሕተት ደሊኹም? ህዝቢ ንዓና ጸላኢና ኣይኮነን፣ ህዝቢ ሽግርና ኣይኮነን። እሞ ካብቲ ህዝቢ መጺኡ እንዲ ዝቐትለኩምን ዝሓርደኩምን ዝሓርደናን ዘሎ? ደቂ ህዝቢ ደይኮነን፣ ህዝቢ ዘዕበዮም ደይኮነን፣ ኣዴታቶም ዘዕበየኦም ደይኮናን፣ ዘጻርፉናን ዘዋርዱናን ክድምሰስ ኣለኩም ዝብሉና ዘለዉ? ካበይ ድዮም መጺኦም? ካብ ሰማይ ዝመጹ ህዝቢ ድዮም? መልኣካት ድዮም? ንስኻትኩም ግን ናይ ህዝቢ ትግራይ ዘይኮነ ዘዛረበኩም ናይ ካልኦት ህዝቢ ሕማም ከይነቐይሞም ወይ ድማ እቲ ካልእ ህዝቢ ንዓና ዝበደለና የብልናን። ህዝቢ ደይኮነ ኣትዮ ኣብ ኢትዮጵያ ሕጂ ኣብ ገገዞም ኣትዮም ዝብንቅርዎም ዘለዉ ተጋሩ ስለ ዝኾኑ። እንታይ ድዮም? ህዝቢ ደይኮነ ዝጥቆም ዘሎ። ስቕ ኢልኩም ናይ ቅዱሳን ቅዱሳን ኣይትስርሑ። ቅዱሳት ዋላ ኣይተመስገንኩምን ንመጻኢ እውን ኣይትምስገኑን ኢኹም። ህዝቢ ትግራይ ግን ኣድሕንዎ። ፕሊዝ ህዝቢ ትግራይ ኣድሕንዎ። ንህዝቢ ትግራይ ስርሕሉ። ይኣኽሎ እዚ ህዝቢ እዚ። ብዙሕ ጭፍጨፋ ዝወረዶ ህዝቢ ይኣኽሎ፣ ይኣኽሎ። ሕጂ እውን ዘይከውን ፖለቲካ ኣይትስርሑ። ፖለቲካኹም ኣስተኻኽሉ። ሚኪ ዝበሎ ሓቂ እዩ። ጅግንነት ብወታደር ተሰሪሑ ብፖለቲካ ፎል ትኾኑ ኣለኹም። ብፖለቲካ ትወድቁ ኣለኹም። ውዱቕ ፖለቲካ ትሰርሑ ኣለኹም። ኣነ ፖለቲከኛ ኣይኮንኩን እየ። ፖለቲከኛ ፈሊጠ ንዓኹም ኣይኮንኩን ዛረብ ዘለኹ። ካባኹም ፈሊጠ ኣይኮንኩን ዛረብ ዘለኹ። ግን ኣነ ሓንቲ ካብቲ ህዝቢ እየ። በቃ ዘግድሰኒ ናይ ህዝበይ ሓሳበይ ስምዑ፣ ናይ ካልእ ሓሳብ ስምዑ። እቶም ፕሮፌሽናል ፖለቲከኛታት ዝበሃሉ ድማ ንህዝብና ዝረብሕ ነገር የቕርቡልና። 10 ግዜ ንኻልኦት ህዝቢ ክትሓልዩ ከለኹም፣ ንህዝቢ ትግራይ ክትሓልዩ ከለኹም ግን ዘይተሓልዩ እንድሕር ኮንኩም የሕምመና እዩ ንዓና። እዛ ኩላ ዝመውት ዘሎ መንእሰይ ኣደ ትግራይ ዝወለደቶ መንእሰይ እዩ ዝመውት ዘሎ። ይሞቱ እኳ እዮም ዘለዉ። ዓወት ስቕ ኢሉ ድዩ መጺኡ? ብጥርሑ ድዩ ዝመጽእ ዘሎ? ክንደይ ይረግፉ እኮ ኣለዉ እዮም ናህና እውን። ሓፂን ኣይኮኑን፣ ሰባት እዮም ንሳቶም እውን። ስለዚ እዚ ኣነ ከብፅሓልኩም ደልየ ሎማዓንቲ እዚኣ ክውዳእ እየ። ምክንያቱ ሰዓት ናይ ስራሕ ስለ ዝኣኸለኒ ቴሌፎን ክቕበል ኣይርክብን እየ። ግን ኣነ እንታይ እየ ደልየ፣ ሓሲብኩምሉ እሞ ፅንሑ፣ እዚ ቪድዮ እዚ ሰሚዕኹም ብደንቢ ድማ እንደገና ኣቲና ግዜ ገይረ፣ ኣኑ ሕጂ ስለ ዘይብለይ ግዜ፣ ሰባት ኣቲኹም ርእይቶኹም ክትዛረብሉ ብዛዕባ መራሕትና ዝብል ኣገዳሲ እዩ፣ ይደሊ እየ ማለት እዩ። ሕጂ ግን I'm sorry፣ ብጣዕሚ 5 ደቂቃ ተሪፋህኒ ዘላ። ሓንቲ ሓፍትና ምናልባት ርእየዮ ኣብቲ ጽሑፍ ዘቕረብኩሞ ሲ፣ ሓንቲ እንታይ ኢላ ሲ፣ ሓደ እንታይ ኢሉ ሲ፣ እዚ ናይ መግለጺ ናይ ደብረጽዮን ሲ ዝወፀ ይብሉ። እንታይ ኮይኑ እዩ ዝወፀ ዘይብሉ? ክንደይ ነገር ዝወፀ ኣለዎ። ክንደይ ነገር ክንዛረበሉ ዝግባአና እዩ። ደብረጽዮን ስለተዛረቡ ኩሉ ዘረብኡ መጽሓፍ ቅዱስ ኣይኮነን፣ ቁርኣን ኣይኮነን ናይ ደብረጽዮን ዘረባ። ብሃይማኖት ደረጃ ወይ ድማ ከምዚ ብልዕልነት ደረጃ ሓደ ንፈጣሪ ኢኻ ዓብ ልዕልነት ትገብረሉ። በቃ ተወዲኡ። ካልእ ህዝቢ ግን ናይ ኩሉ ሰብ ግን ክምመይ ኣለዎ ዘረብኡ። ትቕበሎ ኣሎ፣ ዘይትቕበሎ ኣሎ። በቃ ዝወፀ የብሉን። እንታይ ኮይኑ ዝወፀ ዘይብሉ? ብዛዕባ ኤርትራውያን ዝተዛረቦ ዘበራ 100,000 ዝወፀ ነገር ኣለዎ። ኣነ 100,000 ክንደይ ሰዓታት ክዛረበሉ ገና ይኽእል እየ። ገዛ ገዛ ሕጂ እንዳኣተና ክንፍትሾም ኣይንኽእልና ይብል። ትፍትሾምን ፈረቓ። ከመይ ዘይትፍትሾም? ገዛ ገዛ ኣትዮም እንዲዮም ህዝቢ ትግራይ ወዲኦሞ። እንታይ ማለት እዩ ዘረባ እዚ? ቲም ሰሪሕካ፣ ቲም ጌርካ፣ ግሩፕ ጌርካ፣ ንዓኣቶም ኣጻርዩ ኢልካ ሰብ ትልእኽ ደኣ እምበር፣ ከምኡ ክንገብር ኣይንኽእል ኢና ኢልካ ወፂኻ ትዛረብ፣ ክንሓስበሉ ኢና፣ ንሰርሐሉ ኣለና ኢልካ ሙምክን ትዛረብ ትኽእል። እወ ይርደአና እዩ ናይ ህዝብና ስምዒት። ብዙሕ ነገር ጌጋ ተገቢሩ እዩ። ሕጂ ንህዝቢ ዝሓስብ ተዛረቡ፣ ንከም ዝሓስብ ዘረባ ተዛረቡ፣ ንሓድነትና ከይፈርስ፣ ሓድነትና ከይፈርስ ተደሊኹሞ ትኽክለኛ ፖለቲካ ስርሑ። ትኽክለኛ ፖለቲከኛ ተዘይሰሪሕኩም ግን ሓድነት እውን ክፈርስ እዩ መጠረሽትኡ። ህዝቢ ትግራይ እውን ነንሕድሕዱ ከምቲ ካልእ ኣህዛባት ዝገብር ዘሎ ክባላዕ እዩ ነንሕድሕዱ። ስለዚ ኣብ ኢድኩም እዩ ዘሎ። ፅቡቕ ፖለቲካ ስርሑ፣ ህዝብኹም ኣዳምፁ። እታ ሓድነት ዘላ ሕጂ ከይትፈርስ ተጠንቀቑላ። ኣብ ኢድኩም እያ ዘላ ሕጂ እውን። ኩሉ ሰብ፣ ኣነ ኢለኩም እየ፣ ኩሉ ሰብ ቃልኩም ከምዚ ገይሩ እንዳፀረበ እዩ ዝሰምዖ ዘሎ። እንታይ ከም ትኸዱ ዘለኹም ይከታተል እዩ ዘሎ ኩሉ ሰብ፣ ኩሉ ሰብ። ኩሉ ሰብ ድማ ሃገረ ትግራይ እዩ ዝደሊ። ህዝቢ ትግራይ ሃገረ ትግራይ እዩ ዝደሊ። ሕጂ ተፀጊዑ ምስ ማንም እንዳፈርሐ ዝነብረሉ ኣይደልን እዩ፣ ኣይደልን እዩ። ሕጂ እውን ኣብ ኢትዮጵያ መሊስኩም ክተቕምጥዎ እንድሕር ደሊኹም ንባዕልኻትኩም ተቐመጡ፣ ንህዝቢ ትግራይ ግን ኣይደልን እዩ። ስለዚ እዚ ሓደ፣ እቲ ትሕትና፣ ካልኣይ ድማ መጠረሻ ድማ ኣክቲቭ ክኸውን ኣለዎ። النشاط الدائم ማለት፣ ከም መራሒ መጠን ኣክቲቭ ክኸውን ኣለዎ። በቃ ኣክቲቭ ዝኾነ ሰብ እዩ ዘድሊ። ኣክቲቭ መራሒ፣ ኣብ ኩሉ ዝኣቱ፣ ዝከታተል፣ ድቃስ ስእን ንህዝቡ ሓላፍነቱ ክዋፃእ ዘለዎ ሓላፍነቱ፣ ስልጣን ዘይኮነሲ ሓላፍነት ናይ ህዝቢ ስለ ዝኾነ፣ እቲ ስልጣን ብኸመይ ገይሩ ይጥቀመሉ፣ ብኸመይ ገይሩ እቲ ናሃቱ ስልጣን ከነኻልእ የመሓላልፍ፣ ከመይ ገይሩ የበርክት፣ ሓደሽቲ ምሁራትን ፈላጣትን ኣብ ትግራይ ፈጢርና ንመጻኢ ምዕብልቲ ትግራይ፣ ሃገር ክንገብራ ንኽእል። እሱ እዩ ዘድሊ። ያ፣ እስከ 2 ደቂቓ ሓንቲ ሓፍትና ዝደወልኪ። ክድውለልኩም እሞ። ትግራይ ክሓስበሉ ዘለዎ። ኦኬ። ትርሓስ ክድውለልኪ እየ፣ እስከ። ኦኬ፣ ግዜ ጌርና ክንዛረበሉ ኢና እምበር ኣነ፣ ኦኬ፣ ኣይትቕበልን ዘለኺ። ኦኬ፣ ካልእ እኳ ዝደወለ ሰብ የለን። እስከ መን እዩ ዝኸ? ነጋሲ ኣብርሃም፣ ኣበይ ኣለኻ ነጋሲ ኣብርሃም? እስከ ደውልለይ እሞ ነጋሲ ኣብርሃም ይደውልክን። ኣይመፀንን ናሃትኪ ወይ በቲ ድሕሪት ዶ ይኸውን? ጎይ ኣለና ኣነ። ነጋሲ ኣብርሃም፣ ኦኬ። 2 ደቂቓ በቃ፣ ካልእ የለን። ሓደ ሓደ ስለ ዝበልካ ንስኻ ኣብዚ ወላ ስለ ነጋሲ። ሃሎ? ሃሎ። ሃሎ፣ ሃሎ። ከመይ ውዒልኩም? ከመይ ውዒልኩም? ከመይ ውዒልኩም? 2 ደቂቓ ክወፅእ እየ፣ ስራሕ ክኸይድ እየ። 2 ደቂቓ። እሺ። ሰላም፣ ሰላም ኩልኹም ኣብ መላእ ዓለም ዘለኹም ተጋሩ፣ ከመይ ኣለኹም? ደሓን ዲኹም? ከምዚ ሓፍትና ትብሎ ዘላ ሰዓት፣ ኣነ ንእሽተይ ክውስኸሉ ዝኽእል፣ መሊሰ ከዓ ንእሽተይ እውን ካብቲ ንሳ ትብሎ ዘላ እውን ንእሽተይ ቅንስ ከብለሉ ዝኽእል ነገራት እዩ። ያ። ንሕና፣ ድሓር ክንገብሮ ንኽእል ነገራት፣ ብዙሕ ነገር ኣሎ። ክንሰማምዐሉ ንኽእል ነገር እውን፣ ብዙሕ ነገር ኣሎ። ያ። ሓፈሻዊ ንሕና ኣብቲ ናይ ኣካይዳ ዝብል፣ ኣብዚ ናይ፣ ንህዝብኻ ትሓስበሉ መንግስቲ፣ ንኻልኦት ንኸርክቡ ገለ ገምጋም ዝብል ሕጂ ሰዓት ኣይኮነን፣ ሕጂ ሰዓት ኣይኮነን። ሕጂ ንሕና ውግእ ኢና ዘለና። ንሳት ሓሳብ ንድሓር ዝለዓል ሓሳብ እያ ኣልዒላትልኩም፣ ግን ኣይተጋገየትን፣ ጌጋ የብላን። ገሊኹም ትጽሕፉ ኣለኹም፣ ትጋገ ኢኺ ዘለኺ፣ ገለ ባ፣ ገለ ትብሉ ኣለኹም። ጌጋ ኣይኮነን። ንድሓር ዝለዓል እዩ። ንድሓር ዝለዓል እያ ሕጂ ኣልዒላቶ። ንሕና ውግእ ኢና ዘለና። እሞ ተተረዲእዎም እኮ ንሕና ንሃገር ንሓስብ ተኾይንና ክግበር ዘለዎ እየ ዝብል ዘለኹ። ህዝቢ፣ ድምፂ እዩ ዝለዓል እዚ። ሰሚዕኻኒ ዶ ነጋሲ? ካብኡ ቀፂለ ሓደ ነገር ክብለኩም ዝደሊ እንታይ እዩ? ኩልኹም ናይ ሚድያ ሰራሕተኛታት ዘለኹም፣ ኣብ ሚድያ ትነጥፉ ኩልኹም ማለት እዩ፣ ኣብ ትዊተር ይኹን ኣብ ፌስቡክ፣ ኣብ ገለ ገለ፣ ዘለኹም ኩልኹም ተጋሩ፣ ብዛዕባ እዞም ተምሃሮ ኣብ ኣዲስ ኣበባ ናህና ተምሃሮ ቆዶ ጎደና ወዲቖም ኣለዉ ብሰዓት እዚ። ያ። ከም ዝሕግዝዎም ዝነበሩ እውን ተኣሲሮም ተወሲዶም ኣለዉ። ስለዚ ነዚኦም ድምፂ ክንኮኖም ኣለና ኣሕዋት። ያ። ተረዲኹምኒ ዶ? ስለዚ ነዚኣቶም ድምፂ ክንኮኖም ኣለና። እታ ትሕግዞም ነበረት ጓል እውን ብቕድሚ ትማሊ ኣሲሮም ወሲዶም ኣለዉ። እቲ ናይ ሳልሳይ ወያነ እውን ሓላፊ ወሲዶም ኣለዉ፣ ዋላ ሓደ፣ ደይብሉ። ያ። ስለዚ እቲ ድምፂ ክንከውን ኣለና ኣሕዋት። እቲ ናይ ካልእ፣ ናይ፣ ስለ ህዝብና ዝበፅሖ ቅድሚ ሕጂ ፀገም፣ እዚ ሕጂ ዝበፅሖ ፀገም ህዝብና እሱ ደሓን ኣብ ከይዲ ኣብ ቃልሲ ስለ ዘለና ድሓር ክነልዕሎ ኢና። ኮይኑ ግን እዞም ኣሕዋትና ምሩኻት እናተባሃሉ ይግረምኩም፣ ሓደ ቆልዓ መተዓቢተይስ ሎማዓንቲ ምሩኽ ኢሎም ሲ ካብ ገዝኦም ኣምፂኦምስ ምሩኽ ኢሎም ሎማዓንቲ ለጢፎም ወረቐት። ያ፣ ብዙሓት ርኢና። ብጣዕሚ ዝገርም። ስለዚ እንታይ ኢና ክንብል? ድምፂ ንኩሎም ኣዲስ ኣበባ ዘለዉ ኩልኩም ኣብ ሚድያ ኣብ ትዊተር ትነጥፉ ዘለኹም፣ ኣብ ሚድያ ኩልና ድምፂ ንኩኖም። ስለዚ ተምሃሮ ናይ ኣዲስ ኣበባ ብባስ መሊኦም ክኸዱ ከለዉ ብሰላም ተፋንዮም፣ ህዝቢ ትግራይ ይኹን መንግስቲ ትግራይ ብሰላም ኣፋንይዎም። ንሕና ተምሃሮ ግን ኣብ ኣዲስ ኣበባ ተጓሒፎም ተደርብዮም ኣለዉ። ስምዓኒ፣ ሓደ ተምሃራይ ስምዓኒ ከማን እሞ፣ መሬት ስምዓኒ። ትግራይ ክረግፅ ኣይከኣለን። ስምዓኒ፣ ሓንቲ ክሓተካ። ኣብቲ ንሳቶም ናይ መቐለ ተምሃሮ ከረክቡ እንከለዉ ንምንታይ እዮም ናህና ህዝቢ ሃቡና እሞ ንሕና ድማ ናትኩም ተምሃሮ ክንበኩም ኢሎም ዘየቕረቡ ሕቶ? እዚ ደዊለ ኣነ እውን ብዝኣከኣለኒ መጠን ደዊለ ፅዒረ እየ። ኣይከውንን እዩ። ንሕና ብሕድሪ ስለተቐበልናዮም ብሕድሪ ኢና ነብፅሖም ኢልና ሓደ ሓላፊ ንዓይ። በቃ ከይትሰድዎም እናበሉ። ምስ ክንደይ፣ ምስ ሰለስተ ተባኢሰ፣ ሓደ ምስ ናይ ዩኒቨርሲቲ መቐለ፣ ምስ ክልተ ሰባት ከዓ ኣለዉ ዝተባሃሉ ከዓ ምስኦም እውን ተዛሪበ። ንሕና ብሓደራ ኢና ተቐቢልናዮም፣ ካብቲ ህዝቢ ኢና ተቐቢልናዮም፣ ካብ መንግስቲ ኣይተቐበልናዮምን ኢሎምኒ። ካብ ህዝቢ ኢና ተቐቢልናዮም፣ ናብ ህዝቢ ክንመልሶም ኢና። እሺ፣ ከምቲ ብሓደራ ስማዕ እንዶ፣ ደቅና እውን ናህና ኸ? ክንመልስ ኢና እንታይ ኢሎም ይምለሱ። ደርጊ እኒኦም፣ ከመይ ገይሩ ደርጊ ክመልስ ይኽእል? ደርጊ ክመልስ ኣይኽእልን እዩ። ስለዚ ኣሕዋትና ተደርብዮም ኣለዉ፣ ድሓር ክነልዕሎ ኢና። ሕጂ ውግእ ኢና ዘለና፣ እዚ ነገር እዚ ፈሓስ ጭንግራሕ ይኸብደና። ኣይንዛረብን ንሕና ሕጂ ሰዓት። ንዛረበሉ መንገዲ የብልናን። ንሕና ኣሕዋትና ተደርብዮም ኣለዉ። እዋ፣ ቢያንስ ኣብዚ ዘለኹም ስማዕ ኣብዚ እንዶ። ሚድያ ዘለኹም ኩልኩም ትፅሕፉ ዘለኹም፣ ሕጂ ኣብዚ ላይቭ ዘለኹም ባዕልኹም ካብኡ ወዲ ሓትነኹም ወይ ወዲ ኣሞኹም ዘይብሉ ሰብ የለን፣ ቤተሰብ ዘለዎ የለን። ንሕና ንተቃውሞ ወይ ንገለ ኣይኮንና። ስለዚ ናይ ኣዲስ ኣበባ ኣምሓሩ ኣብ መቐለ ዩኒቨርሲቲን ዓዲግራት ዩኒቨርሲቲን ኣክሱም ዩኒቨርሲቲ ዝነበሩ ብሰላም ክፋነዉ ከለዉ፣ እሞ እዚ ኩሉ ሓሊፉ ሓደ ተምሃራይ ከይተጎድአ ክበፅሕ ከሎ ናይ ትግራይ ህዝቢ ጭዋ እዩ ኢሎም ከብቅዑ ኣመስጊኖም ከብቅዑ ከለዉ ግን ናህና ተምሃሮ ግን ከም ዝሕግዝዎም ዝነበሩ ከማን ገንዘብ ንኸይህብዎም ከማን ንዖም ኣሲሮም ወሲዶሞም ኣለዉ። እዎ እሞ፣ ስለዚ እዚ ድምፂ ክንከውን ኣለና። ካብ ካልእ ዘረባ ገዲፍና ምናልባት ሰዓት ንደሓር ዝለዓል ነገር ተኣልዒላ ኣላ ቁሩብ ተናኺፋ ከላ ንሕኑ ሰዓት ኣይኮነን ንሱ ደሓን ስማዕ እንዶ፣ ስማዕ እንዶ ነጋሲ። ኣብ ኢና ዘለና። ነጋሲ። ኩልና ንረባረብ ኢና ዘለና። ስለዚ እዚ ድምፂ ክንከውን ኣለና ኣሕዋት፣ እዚ ክብል እያ የቐንየለይ። እሺ፣ የቐንየለይ። እሺ፣ የቐንየለይ። ኖ፣ ኖ፣ ኣባህላይሲ እዚኣ እንዶ መመኽንያታ ብዙሕ ግዜ እንዳተጠቐምናላ፣ ኣብ ቃልሲ ኢና ዘለና፣ ኣብ ጦርነት ኢና ዘለና፣ ሕጂ እንዶ ይፅናሕ ገለ ትብልዋሲ ኣነ ኣይትርዳእንን ኣይተሓዘለይ። ንምንታይ እዩ ሰብ ሓሳቡ ንክገልፅሲ ግዜ ዝውስን ዘለዎ እዩ? ብፅቡቅ ጌርካ ተቐሚጥካዮ እኮ ዝኾነ ሓሳብሲ ክዘራረብ ክትክእል ኣለካ። ምክንያቱ ሕጂ ብሰዓት እዚ ትሪኦ ኣለካ፣ ካልእ ሜድያታት እውን ኣሎ እዩ፣ ካልእ ፅልዋታት እውን ኣሎ እዩ። ንስኻትኩም ተዘይተዛሪብኩምሉ ናይ ካልእ ፅልዋ እውን ይመፁ ኣሎ። ንምንታይ ኢኹም ከምኡ ትብሉ? ኣነ ኣይርዳእንን እዩ። ንምንታይ ባዕልኻትኩም ቻለንጅ ዘይትኽእልዎ? እዚ ሕቶታት ክመፅእ ከሎ ቻለንጅ እዩ፣ ከኣልዎ። እቲ መንግስቲ ይኹን ወላ እቲ መራሕነት ይኹን ክምልሶ ክኽእል ኣለዎ። ግዜ ይኮነን ሰዓት ይኮነን ዝበሃል እዚ ዓፈና እዩ ዝበሃል፣ ክነግረካ፣ ዓፈና እዩ ዝበሃል እዚ። ካልእ ትርጉም የብሉ። ንሕና እንታይ ኣሎ መስለከ ሕጂ፣ እታ ሕጂ ክንገብራ ንኽእል ነገር እንታይ እዩ? ምክንያቱም እቲ ካቢነ ንባዕሉ እውን ግዜ የብሉን። ኣኼባ ተኣኪቡ ንውሳነ፣ ውሳነ ክውስን፣ ህፁፅ ኣኼባ ዝበሃል ናይ 20 ደቂቃ፣ ናይ 25 እሞ ህዝቢ ይዘራረበሉ፣ ህዝቢ ተተዘራረበሉ። ግዜ ንባዕሉ ነቲ ኣኼባ እውን ነቲ ናይ ምምሕዳራት ናይ ወረዳታት እውን ንሓደ ሓደ ፀገማት ንክፈትሑ ከማን ነቲ ኣኼባ ንክገብሩ ካብ ወረዳታት መፂኦም ተወከልቲ ናይ ትግራይ ተወከልቲ ምክሪ ቤት ክእከቡ ንባዕሉ ብዙሕ ግዜታት ይቐትለሉ ኣሎ። ግዜ ዝበሃል የለን ጠቕላላ። ምክንያቱም ክንደይ ነገራት ዓንዩ ንዕኡ ከስተኻኽሉ ገለ ክገብሩ፣ ገለ ክገብሩ ብጣዕሚ ኣብ ሽግር እዮም ዘለዉ። ንሕና ኣብዚ ሚድያ ትነጥፉ ዘለኹም ኢንተርነት ስለ ዘየለ እምበር ክንደይ ጉድ እዩ ተሰሪሑ ኣብ ትግራይ። ክንደይ ጉድ፣ ክንደይ ኣሎ ዘይወፀ፣ ክንደይ ኣሎ ዘይረኣናዮ። ክወፅእ እዩ ክንሪኦ ኢና። ምስ ረኣናዮ ግን ርእስና ሒዝና ኢና ኡይ ክንብል። ካልእ ንብሎ ነገር የለን። ብዙሕ ነገር እዩ ዘሎ። ስለዚ ንሕና ኣብ ዘለናዮ ሰዓት ኣብ ፅቡቅ ደረጃ ኣለና፣ ንኸይድ ኣለና፣ ንጓዓዝ ኣለና። ኣብዚ ክልተ መዓልቲ እዚ ከዓ ብጣዕሚ ገዚፍ ዓወት ክትሰምዑ ኢኹም ኣሎ። ስለዚ ዝኾነ እንታይ እየ ክብል ኣነ፣ ስለዚ እቲ ናይ ሰዓቱ ከም ትብለክ ዘለኹ ኣነ ንስኹም ደሓን ብውሽጢ ክንረዳዳእ ኢና። ብዛዕባ እሱ ተነኺፍከ ኣለኹ ደሓን ፀገም የብሉን። ኣብ ቀፃሊ ግን ብስፍሕ ብዝበለ ነገራት ክንዘራረብ ኢና። ኣብ ትዊተር ይኹን ኣብ ፌስቡክ ክነጥፉ ግን ብሓፂሩ ኣሕዋትና ኣብ ኣዲስ ኣበባ ተምሃሮ ናይ ዩኒቨርሲቲ ብምልኦም ናይ ዲላ ይኹኑ ናይ ባህር ዳር ዝነበሩ ናይ ደብረ ማርቆስ ናይ ኩሉ ቦታ ዝነበሩ ኣብ ኣዲስ ኣበባ ተጓሒፎም ኣለዉ። እንታይ ክኸውን እንድዒ ባዕልና እውን ከመይ ጌርና ከም ንሕግዞም እውን ጨንቀና እዩ ዘሎ። ስለዚ ካብ ባንክ ኣውፂኡ ገንዘብ ክህቦም ዝኽእል ሰብ እውን ንሱ እውን ተሳኢኑ ዘሎ ኣብዚ ሰዓት እዚ። ስለዚ ንሱ ኢና እውን ዘለና እምበር ንሕና እውን ንሱ እዩ ዘዛርበና ዘሎ። መከላኸሊ ኣሕዋትና ተጋደልቲ ይነጥፉ ኣለዉ፣ ይጎዩ ኣለዉ። ዕድመን ጥዕናን ይሃቦም። ብጣዕሚ ኢና ሕጒሶምና እዮም፣ ተሓጒስና ኢና። ይቕፅል ኣሎ። ህዝቢ ትግራይ ከዓ ካብ ጫፍ ናብ ጫፍ እውን ይዕጠቕ እዩ ዘሎ። ስለዚ ኩልና ንነጥፍ ግን ኣብዚ ድምፅና ክንህብ ኣለና እዩ ዝብል። እሺ፣ የቕንየለይ፣ ክኸይድ ኣለኒ ነጋሲ፣ ብጣዕሚ እየ ዘመስግን። ኣሜን፣ ኣሜን። የቕንየልና፣ የቕንየልና። እሺ፣ በሉ የቕንየለይ ክቡራት ኣሕዋት፣ ምዝርራብ ኣይትፅልእዎ። ህዝቢ ይዘራረበሉ፣ ዴባት ይግበረሉ፣ ኣብ ገገዝኡ፣ ኣብ ግሩፕ፣ ኣብ ተፈላለዩ ነገር ይዘራረበሉ። ምዝርራብ ኣይፅላእን እዩ፣ ዲስካስ ኣይፅላእን እዩ። ኣብ ዲስካስ ዝመፅእ ብዙሕ ነገር ፍሬታት ይመፅእ እዩ። እንታይ እቲ ቀንዲ ግን እንታይ ዓላማ ሒዙ እዩ ዝዛረብ ዘሎ? ትድውል ኣለኺ ግን ክወፅእ ኣለኒ፣ ስራሕ ኣኺሉኒ ሰዓት። ድሓን እስከ ወላ እስኺ ቁሩብ ተዛረቢ፣ 2 ደቂቃ ተዛረቢ፣ ወላ ኣነ ስጋብ ዝዘጋጆ። ተዛረቢ። ሃሎ፣ ሃሎ፣ ተዛረቢ ስጋብ ዝዘጋጆ። ሓደ ነገር እየ ክዛረብ ደልየ። ተዛረቢ፣ ተዛረቢ። ናይ ኣዲስ ኣበባ ተምሃሮ ክመፁ ከለዉ ንመቐለ ሲ ብውልቀ ሰብ ኢና ተቐቢልናዮም ዝበለ መሲልኒ እና ናይ ኣብይ ወታደር ኣይኮነን፣ ኣብይ ዘይኮነን መቐለ ሒዝዎ ነይሩ። እንድዒ። መንግስቲ ዘይኮነን ልኢኹ ናብ መቐለ ዩኒቨርሲቲ ክመሃሩ ዝለኣኾም ኣብይ ይኮነን ድዩ? ውልቀ ድዩ ልኢኹ ሰዲድዎም ማለት ነቶም ተምሃሮ? እንድዒ። ደብረፅዮን ከንታ ኮይኑ እቲ መንግስቲ ዘይሓተሎም ብዓለም ለኸ ህዝበይ ብስርዓት ክምለስ ኣለዎ። ናይ ዩኒቨርሲቲ ተምሃሮ ኣብ ኣዲስ ኣበባ ድዮም ኣብ ካሊእ ስቴት ዘለዉ ንምንታይ ብስርዓት ክምለስ ኣለዎም ዘይብሉ? ጥራሕ ንሕና ዲና ብሰላም ጥራሕ ክነርክብ? ንሕና እንታይ ኢና ኢየሱስ ንሶም ከዓ ቀተልቲ? ዋ፣ መንግስቲ ከ ንዓለም ዘየፍልጥ እንተኮይኑ ንሕና ዲና ክንዛረብ ጥራሕ? መንግስቲ ከ ባዕሉ ኣፍ ኣውፂኡ ተምሃሮ ከምዚ ይኮኑ ኣለዉ ኢሉ ዘይዛረብ? ድፍንፍን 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 ምባል ኣነ እኳ ፅቡቅ ኣይኮነን። እንድሕር መንግስቲ ዘይተዛሪቡሎም ናይ ትግራይ መንግስቲ እየ ኢሉ ተመሪፁ ደብረፅዮን ዘይዛረብ ንምንታይ? ንምንታይ ቃሉ ዘይህብ? ንምንታይ ስቕ ዝብል? ኣምሓራይ ክቕተል የብሉን። ምክንያቱ ናይ ትግራይ ህዝቢ ስርዓት ይፈልጥ እዩ። ገለመለ ህዝብና ክቕተል ክጭፍጨፍ ናይ ካሊእ ብሄር ከዓ ብሰላም ናብ ዓዱ ክኣቱ ክርከብ ማለት እዩ። ስለዚ ባዕልና እንድሕር ዘይንሓልየሉ ነቲ ህዝብና ማንም ክሓልየሉ ኣይኽእልን እዩ። ንሕና ድምፂ ክንኮኖ ንኽእል ግን ክንድቲ ዝግባእ ኣይኮነን። ንሕና መንግስቲ ኣይኮናን። መጀመርታ እቲ መንግስቲ ናይቲ ትግራይ ዝበሃል ናይቲ ትግራይ ክዛረብ ኣለዎ። ኣበይ ኣለዉ ናተይ ናይ ዩኒቨርሲቲ ተምሃሮ ኣርክቡኒ፣ ኣነ የረክበኩም ኣለኹ። ወታደር ናይ ኢትዮጵያ ድዮም ሒዞሞም ከይዶም? ባዕልቶም ደይኮን ረኪቦም? ያ፣ በቃ ኣለም። ሰብ ኢና ሓደራ ትስድናዮም። ሓደራ ንመቐለ ሲ ከመይ እዩ ማዕሮ ዩኒቨርሲቲ ናይ መቐለ መንግስቲ ዝነበረ ኣብይ እንዲ ተምሃሮ እዩ ዝሰደዶም። ያ ኣለም፣ የቐንየለይ በሊ፣ ክወፅእ ኣለኒ። ብጣዕሚ እየ ዘመስግን ዝሓፍተይ። ካልእ ግዜ ክንዘራረበሉ ኢና። ኦኬ። እሺ፣ እሺ። ኦኬ፣ ክቡራት ኣሕዋትን ኣሓትን፣ ንብዙሕ ሰብ ገጭገጭ ከም ዘብሎ ትኽክል ኣይኮነን፣ ገለ ገለ ትብሉ ይፈልጥ እየ። ኣነ ዝብል ግን እንታይ እዩ፣ ምዝርራብ ጠቕሚ ኣለዎ እዩ። ከመይ ጌርካ ትዛረብ፣ እንታይ ትዛረብ እዩ ተገዳሲ። ስለዚ ኣይትፅልእዎ። ኩሉ ንሕና ድምፂ ህዝቢ ኮይንና ናይ ድምፂ ህዝብና ነብፅሕ። እቲ ኣብ ሓላፍነት ዘሎ ድማ ክዛረበሉ ኣለዎ እምበረይ፣ ስቕ በሉ፣ ስቕ በሉ፣ ግዜ ይኮነን፣ ጦርነት እዩ፣ ጦርነት እዩ፣ ኩሉ ብጎኒ ብጎኒ እዩ ዝኸይድ፣ ኩሉ ብሓደ እዩ ዝኸይድ። ኣነ ዝኣምነሉ፣ እቶም ናይ ጦርነት ዝገብሩ ናይ ጦርነት ይገብሩ፣ እቶም ካልኦት ዝሰርሑ፣ ኩሉ ነናቱ ስራሕ እዩ ዝኸይድ እምበር፣ እቲ ካልእ እንዳተሰርሐ ኩሉ ኮላፕሳት ጠጠው ኣብሎ ኣይበሃልን እዩ። ሓንጎልኩም ጠጠው ኣብልዎ ኣይበሃልን እዩ። ሓንጎል ጠጠው ኣይብልን እዩ። ሓሳብ ካብ ሓሳብ ጠጠው ኣይብልን እዩ። ብዙሕ ሕቶ ይመፅእ ብሓንጎልና፣ ብዙሕ ንሓስብ ኢና፣ ብዙሕ ንጥይቕ ኢና፣ ንምንታይ ከም ዘይኮነ መልሲ ንደሊ ኢና። ስለዚ ኣይትሕሰቡ፣ ጠጠው ኣብሉ ሓንጎልኩም ትብሉ እንድሕር ኮንኩም ግና፣ እዚ ንባዕሉ ዓፈና እዩ። ዓፈና ክኸውን የብሉን። ኣይትዓፍኖ፣ ሓሳቡ ይግለጽ። ከመይ ጌርካ ቻለንጅ ትገብሮ ስኻ ከም መራሒ፣ ኬድካ ምስ መራሕትኻ፣ ምስቶም ብጾትካ ኮንካ ኮፍ ኢልካ ህዝብና ከምዚ ይብል ኣሎ፣ ከመይ ጌርና ክንኣልዮ ደኣ በል እምበር፣ ግዜ ይኮነን ገለ መለ እዚ ፍርሒ ስቕ በሉ ከይንብተን ገለ ኣይንብተንን ኢና። ዘብትን ምኽንያት እኳ ኣሎ እዩ። እንድሕር እስኻ ጠንካራ ሓድነት ኣለካ ኮይኑ፣ ዓላማና እኳ ሓደ እዩ ኩላትና። ዓላማ ሓደ እንድሕር ኣለካ ኮንኳ እትብትነሉ ምኽንያት የለን። ኣብ ግዜኡ ይኮነን ገለ ዝበሃል ግን እዚ ንተወሰኑ ሰባት ዝጥቀምሉ ስለ ዝኾነ ትኽክል ኣይኮነን። እዚ ባህሊ እዚ ተልዩና ድማ እዚ ባህሊ እዚ ክተርፍ ኣለዎ። እዚ ባህሊ እዚ ክተርፍ ኣለዎ። ምኽንያቱ ካብቲ ቅድሚ ሕጂ ዝነበረ ጌጋታት ስለ ዘይተማሃርና ኢና። ሕጂ እውን ጥራይ ኣብ መሪሕነት ኣይኮነን እቲ ሓላፍነት፣ ህዝቢ እውን ሓላፍነት ኣለዎ። ኩሎም ኣህዛባት ሓላፍነት ኣለዎም። እቲ ሕማቕ ዝገብር ሓላፍነት ኣለዎ፣ እቲ ጽቡቕ ዝግበር ሓላፍነት ኣለዎ። ኣብ ውልቀ ሰባት ጥራይ ኣይኮነን ክብል ይደሊ። የቕንየለይ፣ ብጣዕሚ እየ ዘመስግን ኩልኹም ስለ ዚኣተኹም። ግዜ ጌርና ክንዛረበሉ ኢና። እዚኣ ግን ጽብቕቲ መዘራረቢት ክትከውን ይደልያ እየ። ፊድባክ ተሊኩም እውን ብውሽጢ እውን ጸሓፉለይ፣ ስደዱለይ። ጸገም የብለይን። ክቕየር ኣለዎ ትብልዎ ሓሳብ ተልዩ እውን ክቕይር ይኽእል እየ፣ ማለት ክዘራረበሉ ይኽእል እየ። ጸገም የብለይን። ኣነ ግን ናይ ነጻነት ስፒች፣ ናይ ነጻነት ዘረባን ናይ ነጻነት ኣተሓሳስባን ክንፈጥር ክንክእል ኣለና ኣብ ሕብረተሰባትና። ዲክታቶራት ዝመፁ ዓፈናን ዓፈናን ክበዝሕ ከሎ እዩ። ጭፍለቓን ጭፍለቓን ክበዝሕ፣ ጓል ኣንስተይቲ ኣብ ገዛኣ ትጭቆን ሰብኣያ ዲክታቶር ክኸውን ከሎ እዩ። ነጻነት ዝህብ ሰብኣይ ተኮይኑ ጸገም የለን እዩ። ዘኽብራ ሰብኣይ እንድሕር ኮይኑ ጸገም የለን እዩ። ደቁ ዘኽብር፣ ሰበይቱ ዘኽብር ተኮይኑ ጸገም የለን። ተኸባቢሮም ሰላም ገይሮም። ኣነ ዝበልክዎ ክሰምዕለኪ ዝብል እንድሕር ኮይኑ ግን፣ ኣነ ዝበልክዎ ኩልኩም ክሰምዑኒ ዝብል እንድሕር ኮይኑ ግን ጸገም ኣሎ። ስለዚ ከምኡ እዩ። ኣብ ፋሚሊ ከመይ እዩ፣ ኣብ ሕብረተሰብ ከመይ እዩ፣ ኩሉ እዩ። ዲክታቶራት ባዕልና ኢና ንፈጥሮ። እታ ሰበይቲ ሰብኣያ ዲክታቶር ክኸውን ከሎ ክትቃወም ኣለዋ። ኖ፣ ኣነ እኽልቲ ዝኣክል ሰበይቲ ረቢ ዝፈጠረኒ መሰል ኣለኒ ኢላ ክትቃወም ኣለዋ። ሰብኣየ ስለ ዝኾነ ዲክታቶር ኮይኑ ብልዕለይ ክጭፍልቐኒ ኣይፈቕደሉን እየ። ካብዚ እዩ ዝጅምር፣ ካብቲ ገዛ እዩ ዝጅምር። ስለዚ ነጻነት ፍተዉ፣ ነጻነት ኣምህሩ፣ ንነጻነት ስርሑ። እዚ ስእልካ ዓፈና ዓፈና ውሱናት ሰባት፣ ውሱናት ጉጅለታት ነዚ ኩሉ ሰብ ጨፍሊቖም ከንብርዎ ኣይትቀበልዎ፣ ኣይትቀበልዎ። ትኽክል ኣይኮነን። የቕንለይ፣ ብጣዕሚ እየ ዘመስግን። ጽቡቕ ምሸት ይግበረልኩም። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. የቐንየለይ። ኣይትሕረቑ ኢኹም፣ ኣይትሕረቑ። እሺ፣ ሓሳብ ኣይትጽልኡ። ሓሳብ ነጻነት፣ ሓሳብ ፍሪ ስፒች ከመይ ዕረፍቲ ኣለዎ መስለኩም? ግን እቲ ነጻነት እውን ገደብ ኣለዎ እንድዩ። ኣነ እውን ገደበይ ፈሊጠ እየ ዝዛረብ ዘለኹ። እሺ፣ የቐንየለይ። ቻው በሉ።